ኣናት ምኽርና ዝዓይነቱ ነገር ልብሉ እዮም። እሶም ንዖም ክንመክር እኮ ይኹንና ልጠቕሞ ሰብ ይህሉ እዩ ብልብል ሓሳብ ኢና ንኸድ ወደና። ኢቭንስ ኩሉስ ንጥቕሙ እዩ ልቀራረብ። ኣብዛኛው ሴክስ ብጣዕሚ ልርብሽ ሬድ ፍላግ እዩ። ክጥመም ለይኽእል ወዲ እኒኦ። ከመይ ትቕንዩታ? ያው ሎማዓንቲ ዲሲ ፖድካስት ብሓድሽ ኤፒሶድና ብሓድሽ ገስት ተመሊስና ከችልና እኒና። ያው ከም ልሙድ ኣዘላን ስፓት እኒና። ጉድ። ከመይ እኒኻትኩም? ቅድሚ ፕሮግራም ምጅማርና እስቲ ሰብስክራይብ ብምግባር፣ ላይክ፣ ሼር ብምግባር እዚ ናይ ሎማዓንቲ ፖድካስትና ንጀምሮ። የስ ሰር። ሎማዓንቲ ለለ ብልገርም ጋሻ ማለት እዩ። ደስ ልብል ፃንሒት ክህልየና እዩ። ያው መብዛሕቴና ምንፈልጣ ኣብ ሶሻል ሚድያ እያ ትነጥፍ። ደስ ልብሉ ሓሳባትና ቶፒካት ዳልዐለት፣ ንዙ ያንግ ልኾነ ጀነሬሽን ደስ ልብሉ መልእኽታት ኣብ ምሕላፍ እያ ትፍለጥ። ና ሎማዓንቲ ጋሻና ኢዲንያ እያ። So welcome ኢዲንያ ናብ ዲሲ ፖድካስት። እሺ ኢዲንያ፣ so መጀመርያ ከም ኩሉ ሻዕ ንገብሮ ኢዲንያ መን እያ፣ ኣበይ ተወሊዳ፣ ምናምን ልብሉ ነገራት ንዞ ለይፈልጠኪ ሰባት እስቲ ባዕልኺ ንገርና። ሽመይ ኢዲንያ ይበሃል። ኣብ መቐለ እየ ተወሊዳ። ካብኡ ከም ንፍለጥ ኣብ ሶሻል ሚድያ ለለ ብዛዕባ ሪሌሽንሽፕ፣ ፍሬንድሽፕ፣ ማቹሪቲ ምናምን እየ ኮንተንት ዝሰርሕ። ኢዲንያ ግን ካብ ሶሻል ሚድያ ውጭ ዝኾነ ትፍለጦ ነገር እኒኦ ድዩ? ወይ ኣብ ምንታይ ስራሕ ትሰርሒ ኣለኺ? ተማሃሪት ዲኺ ምናምን? ስታት ነገር። ተማሃሪት እያ፣ ስራሕ የብለይ። ኦኬ፣ ደስ በሃሊ፣ ደስ በሃሊ። ኢዲንያ፣ እሺ፣ ማለት ኣተዓባብያኻ ከመይ ይመስል ነይሩ? ማለት እዚ ና ቻይልድሁድክስ ከመይ ነይሩ? ልዙ ሐዚ እኒኦኽዮ ዝኾነ ቁም ነገር ኣብ ሐዚ ሞስት ትሰርሖ ቪድዮታት ምናምን ንሪኦ ተለና ኣብ ቲክቶክ ምናምን፣ ብዛዕባ ቁም ነገር ወይ ለ ብዛዕባ ዝና ፍሬንድሺፕ ወይ ብዛዕባ ዝና ማቹሪቲ ምናምን እና ዝኾነ መበገስስ እኒኦ ወይ ስኡ ኢሉ ልመፀ ነገር ይኾነና። ቻይልድሁድክስ እስቲ ከመይ ነይሩ? እስቲ ንእሽተይ ንገርና። ያው ዝኾነ ብስነ ስርዓት ክንዓቢ እዩ ተጌርና ዓቢና። ማዘር ፋዘር ለ ዝኾነ ኣብ ልግባእ ነገር ኩሉ ነገር ፈቐድቲ እዮም። ኣብ ለይኾን ነገር ለለ ዝኾነ ብጣዕሚ ዝናደዱ ዓይነት ከምኡ እዮም እና ዝኾነ ደስ በሃሊ ኣተዓባብያ ኢና ዓቢና። ኢዲንያ እንታይ ማለት እዩ? ሳሊ፣ ኣነ ፕሮናውንስ ምግባር ኮነስ እንትን ኢሉ። ምቁልማለስ ኢዲንያ ድዩ? እንታይ ኢሉ ይቆላለፍ? ኢዱ ከመይ? እንታይ ማለት እዩ? ኢዱ። እንታይ ማለት ይኾን? ዓለም። ዓለም ማለት እዩ? ብምንታይ? እንታይ እያ? ያው ብትግርኛ እና ብዓረብ። ኦኬ። ዝኾነ ንፋስ ዓለም ርኢ ምሽ ይበሃል፣ ዝኾነ ኣብ ስትሬት ዝነበረ ምናምን ንፋስ ኢዲንያ ርኢ ምናምን እዮም ዝብሉና። ኦኬ። ዝኾነ ዓለም እዩ ፋዘር እዩ ዝብለይ። ብኸመይ ተስታውሲ? ብኸመይ ወፂእኪ ሽም? ኣይ፣ ሰሚዐ ስለ ዘይፈልጥ እየ። ዝኾነ ፋዘርማ ስዑዲ ከይዱስ ተኣሲሩ እዩ ነይሩ። 4 ዓመት እዩ ገለ ብለይገበሮ ነገር። ካብኡ ምስ ወፀ ዝኾነ ንፋስ ኢዲንያ ርኢ ምናምን ገለ ኢሉና። ኢዲንያ፣ መጀመርያ ኣበይ ትመሃሪ ነይርኺ? ማለት በቃ ድሕሪ እዚ ተወሊድኺ ላብና ትምህርቲ ዓቕሚ ምስ በፃሕኽስ መጀመርያ ትርጉም ተማሃርኪ ዲኺ? ኣበይ ተማሂርኪ? ካብ ኬጂ ጀሚርኪ እስካዕ ዙና ራብዓይ ክፍሊ ምናምን ዘሎ ጆርኒ እስቲ ንእሽተይ ንገርና። ካብ ኬጂ 1 ክሳብ ኬጂ 2 ኤልሻዳይ ይበሃል። ቀላሚኖ ማለት እዩ፣ ዝናቐደም። ዝናቐደም። ያ። ካብኡ ካብ ኬጂ 3 ክሳብ ሻምናይ ለሎ ለለ ማክዳ ኣብ ሰፈር እኒኦ። ያ። ካብኡ ንደሓር ክሳብ 12 ሻዋ። እንታይ ዓይነት ተማሃሪ ነርኪ? ጎበዝ፣ ማእኸላይ፣ ጎበዝ፣ ከመይ? ሰነፍ? ማእኸላይ። ኣይ፣ ዝኾነ መብዛሕትኡ ግዜ ባይዘይሲ፣ ኣውትሻይን ልገብር ሲ፣ ዙ ነርድ ለይኮነስ ወይ ዙ ማእኸላይ ነበረ ወይ ዙ ሰነፍ ነበረ። ያው፣ እሱ ኢልካ ኣብ ማጆሪቲ ተሪኢኻ ማለት እዩ። መብዛሕትኡ ግዜ ጠይቅካዮ፣ ሶ፣ ነበረ እምበይ፣ ዝጎበዝ ነበረ ዝኾነ እንትን ኢሉ ተግንዮ ምናምን። እወ፣ ዝኾነ በቃ ኮንፊደንስ ዘለዎ ምናምን ግዛስ በቃ ወይ ሰነፍ እዩ ወይ ማእኸላይ። ኣብ ናይ ትርኢ ተለኻ መብዛሕትኦም እዞም ኣብ ድሕሪት ዝነበሩ ሰባት ሕዚ ሞር እናሰርሑ ድዮም፣ ሕሲ እናገበሩ ድዮም እዞም ትምህርቲ ተማሃሪ ነርኪ? ኣምልኾም ትውልዲ ትበላሽ። እና እዚ እኮ ፋክት እዩ። ማለት በቃ ኩሉ ከከም እንትንኻ እዩ ዝውስኖ። ከምዚ ፐርሰናሊቲ ኢሉ። ኣይ፣ ሕዚ ተቐይዶምሉ ለመሲልኩም፣ ጋይስ፣ ቀለሜ እንዲ ዝቆልዓ፣ በዚ ትምህርቲ ቀለሜ እዩ። ካብ ሕዚ በቃ፣ ኣነ ለስ ኣውትሻይን ክገብር እየ ኢሉ ኣሎ። ኦፍ ኮርስ፣ ኣይ፣ ኖ፣ ኖ፣ የለ ኮይኑ ለይኮነስ ሬር እዩ። በቃ፣ ሕዚ፣ ከምቲ ያንስ ለምሳሌስ ፍትሕ ለለለ፣ ኣት ሴም ታይም ለትምህርቱ፣ ጎዝ ዝኾነስ በቃ ሬር እዩ። ተረዲእካ ድዩ? ናብ ሓደ ጫፍ እዮም ልሕዙ መብዛሕትኡ ግዜ፣ ወይ ትምህርቲ ብቻ ኢኻ ትኾን፣ ወይ እንትን በሚለው እዩ፣ ኣይዞኻ ዝሓወይ። እና እንታይ ዓይነት ተማሃሪት ነርኪ ዲና? ኣነ ዝኾነ ማእኸለይቲ እየ ነይረ፣ ካብኡ ጸባኛ እየ ነይረ ብጣዕሚ። ምስ ሰብ ኣይዋገይ ምናምን፣ ተኣኪብና ገለስ ኣይጫወት ምናምን፣ ኮንፊደንስ ኣይነበረኒ። ኖ፣ ዋ። ያ፣ ኦኬ። ኣይ፣ ሓሪፍ ፖይንት ይመስለኒ። ሕዚ ድሕሪ ኮንፊደንስ ይነበረኒ ኢለስ፣ ናብዚ ንሕዚ ዘለኹ እየ ምናምን ንጥይቐኪ ኢና። ኣዎ። ብቻ ግን ዝኾነ ኣብ ኮመንት መብዛሕትኡ ግዜ ሪስ ኣነጋግራኺ ምናምን ልብል እየ ለርኢ እና ብዙሕ ሰብ ከምኡ ኢለኪ ይመስለኒ። ብኣካል ዋላ ኣብ ኮመንት ለዎ? እዋ፣ ዝኾነ ድምፅኺ፣ ቮይስ ምናምን ገለ እዩ ልብል ኣብ ኮሜንት። ኣነጋግራኺ ርግዕ ዝበለ እዩ ምናምን እዩ ልብል ኣብ ኮሜንት ሰብ። ያው ኮንፊደንስ ካብ መዓዝ ድዩ ጀሚሩ ናየ ዝተወሰነ፣ ሕዚ ለኮ ይብለይ ግን እንትን ኣትዩ፣ ላንጉጅ ኣትዩ፣ ድሕሪ ላንጉጅ ምሽ ወፂና ፕረዘንቴሽን ምናምን ገለ ንገብር፣ ከኡ ሰብ ለኾነ ከተማ ለናወፃና ሰብ ላተፋለጥኩ ገለ ምስ ኸድኩ፣ ዝኾነ እዚ ዓለም ተቐላቒለዮ እምበይ፣ ምስ ሰብ ብዙሕ ኣይቀራረብን ነይረ። እንትን ግን ኣነ ዝገርመኒ ሲ ብዙሕ ግዜ ትዕዘቡ ተኾይንኩም ማለት እዩ፣ ዝኾነ ሰብ ኢቭን ዋላ ኮንፊደንስ ለይነበሮ ብቻ ግን በቃ ዝኾነ ኣብ ህይወቱስ ዝኾነ ላንጉጅ ምስ ኣተናስ ዝኾነ ለውጥስ ነምፅእ ኢና። እንታይ ምዃኑ ኣይርደአኒ፣ ግን ኩለን ባዕሉስ ኢቭን ካብ ኣከዳድናኻ ጀሚሩ ዝለለካ ኮንፊደንስ፣ ንሰብ ሃመይ ኣፕሮች ትገብር ምናምን ኩሉ ነገር ሲ ላንጉጅ ንጅምር ተለናስ ብጣዕሚ እዩ ዝቕየር። ተስተውዕልዎ ትኾኑ ኢኹም። ብዙሓት ሰባትስ ብኸምኡ ኢሉ ወጢሩ እዮም። ላንጉጅ ዝተምሃረ ለይተምሃረ ማዕረ ኮንፊደንስ፣ ማዕረ ኣነጋግራ፣ ማዕረ ዝኾነ እንዲ ሰብ ኣፕሮች ኣገባብራ ገለ የለን። እና ላንጉጅ ይቀይር ክላኺ። ንእሽተይ ኮንፊደንስ ከምፅእ ገይርኒ እዩ። ዝኾነ ምስ ሰባት ተዋጊዕኻ፣ እርሰ በርስኻ ተዋግዕ ምናምን፣ ሞር ለሰብ ላፈለጥኻ ስለ ትኻድ። ኣብ ሃይ ስኩል ግን እንታይ ምዃና ዋላ ዝዓርኪ ንዕናይ ንተሓወሶ ምናምን ንኹን ኣብዚ ገለ ምስ ሰብስ ዝኾነ ኦኬ፣ ኢንትሮቨርት ነገር ኢኺ፣ በቃ ኣብ ገዛ፣ በይኑ ምዃን ልሙቸይ ሰብ ምናምን፣ ምስ ፋሚሊ ግዛዕ ነገር። ከምኡ ዓይነት ሰብ ኢኺ ማለት እዩ። ሕዚ ደሕና ኮይነ እየ፣ እዋ፣ ከምኡ ነይረ። ኦኬ። ኣይ፣ ደስ ይብል። ሶ፣ ናብ ሶሻል ሚድያ ሃመይ ኢልካ ምልኣት እቲ ደሞ ንእሽተይ እዚ ጆርኒ ነዋግዖ እዩ። ሃመይ ጀሚርኺ? ድሕሪ እቲ ክላ ባክግራውንድ ለምሳሌ ጸጥ ትብል ቆልዓ ምናምን ዓይነት ነይርኪ ኮንክሲ፣ ትዝክርዮ ዲኺ እዚ ሞመንት ሃመይ ኢልኪ ናብ ሶሻል ሚድያ ጀመርኩና? ካብኡ ለ ብዙ ኮንተንት እዚ ክትመጽሉ ዝወሰንክዮ ምኽንያት ለተሃልዩኪ ሰዋግዕ ናው ተለኺ? ድንገት እዩ ነይሩ። ኣይሓሰብኩዎን ነይረ ብኸምዚ ክመጽእ ኢለ። ዝኾነ ቪድዮ ቀሪጸ እናተናገርኩስ ኣራሲነናኒ ኣሕዋተይ ምናምን። ኣረ ስደድዮ ደስ ይብል ገለ ገለ ኢለናንስ እስኪ ክሰዶ ኢለስ ሰዲደዮ። እዛ ናይ መጀመርታ ቪድዮ ደስ በሃሊ ተራእዩ። ዝኾነ ኮንፊደንስ ክበካ ዶ ይገብር? ደስ በሃሊ ምስ ተራእየ እየ ቀጺለዮ ብኸምኡ እምበይ ኣይሓሰብኩዎን ነይረ። ሶሻል ሚድያ ክናገር፣ ኢቨን ሪከርድ ገይረ ምናምንስ ቮይሰይ ክሰምዖ ተለኹ ተመሊሱ ንባዕለይ ውይ ገለ ኢለ ወዲያውን እዛ ድምፂ ልቕንሳ። ዝኾነ ብጣዕሚ ለፅለኒ። ሕዚ ዋላ ደጊመ ክርእዮ ንባዕለይስ ገለ ኢኻ ትብላ። ኣይ፣ ግን ብዙሕ ሰብ ለይ ፎቶ እዩ መስለኒ፣ ኣምራኾ ተኾይኑ። ሓሪፍ ዝኾነ ተቐባልነት እዩ እኒኦ፣ ግን ለለ እንታይ ድዩ እኒኦ ሕዝስ፣ ባዕልኻ ተስተውዕልዮ ትኾን ኢኺ። ብዙሕ ሰብ ለድንቐኪ ወይ ኢቭን ዝኾነ ሓሪፍ ኮሜንት ለኪ ምናምን ይህሉ ይኾን እዩ። ግን ሃምዙ ትሰርሕዮና ሃምዙ ተሕልፍዮ መልእኽትስ ዝፈልወርኺ ክንዱ ኣይመጣጠን እዩ። ሃምዙ ኣነ ዝረኣኽዎ ተኾይኑ ማለት እዩ። ካብ እንታይ ድዩ ኣነ ዝገረመኒ ነገር፣ ሃምዚ ሰብና ኢቭን ኣድኒቑካ ምናምንስ እቲ እሞ እዛ ኣካውንትኻ ፎሎወርና ንእሽተይ ምናምን ተኾይኑ ደስ ምስ ላሽ ኢልካ ነገር እዩ ተኸድና። ማለት ኣብ ኮሜንት ግዛዕ ብዙሕ ሕማቕ ነገር ክፀሓፍ ይኽእል እዩ። ኮርስ ኣብና ብዙሕ ሰብ እናተፀሓፈለ ስለ ንርኢ ማለት እዩ። እና ሃመይ ሃንድል ትገብሮ እዮም እዞም ከምኡ ነገራት ሃመይ እንትን ትገብሮ እዮም? ባይ ዘ ወይ ንዓየ ሕማቕ ኮሜንት ልፅሕፈለይ እዞም ዓበይቲ ኤጆም ምስ ዓበይቲ ዝኾኑ ኣናት ምኽርና ዝዓይነቱ ነገር ልብሉ እዮም። እሶም ንዖም ክንመክር እኮ ይኹን ናይ ልጠቕሞ ሰብ ይህሉ እዩ ብልብል ሓሳብ ኢና ንኸዶ ዶ ንሕና። ካብ ግን ኣብዚ ሶሻል ሚድያ ልውዕል እኮ ዝኾነ ኢንጂነር ምናምን ገለ እኮ እዩ ንዓናስ ክትመኽርና እስኺ ገለ ኢሎም እዞም ዓበይቲ እዮም ዝፅሕፉለይ። ካብ ግን ንዕኦም ይኾነ ተለይ ደልይዎ ስክሮል ይገብሮ። እሶም እዮም ዝፅሕፉለይ። እዞም ኣብ ናህና ኤጅ ለለዉ ግን ደስ በሃሊ እዩ ኮሜንቶም። ዝኾነ ሕማቕ ልፅሕፍስ የለን። እዞም ዓበይቲ እዮም ንዓየ ተታሒዞም እኒኦ። እንታይ መስልኪ እዚ ምኽንያት? ዝኾነ ጥፍኣቶም ስለ ትነግርዮም ኣለኺ ኦር ለይገበርዎ ነገር ስለ ዘሎ ስለ ዝመስሎም። ዓበይቲ ተኮይኖም ኣትሊስት ሓዳር ዘለዎም ገለ ሰባት እዮም። ዝኾነ ሉዝ ዝገበርዎ ነገር ስለሎ ይመስለኪ? ሕዚ ሰብ ትመኽሮ ተለካ እኮ፣ ሕዚ ዝኾነ ሱሰኛስ ሱስ ሕማቕ እዩ ኢልካ ክትመኽሮ ተለካ እኮ፣ ሱስ ሃም ዝጎድእ ልዕሌኻስ ይፈልጦ እዩ። እሶም ለስ እሱ ስለ ዝፈልጡ ዶ ይኾኑ እንከኖም ስለ ትለግዮም ኣለኸ መሲለ ይስምዐኪ? ይመስለኒ ባብ ሓደ ሓደ ቪድዮ ምሽ እኒኦ ነጓላት ልገልፅ እሞ ኣወዳት ዝኾነ እንትን ለብል ቢሄቨር ልናገሮ ብኸምኡ ለ ይወስዶ እያ። ካልኣይ ለለ ዝኾነ እሶም ኣብ ናዮም ለሎ እንትን ብቻ እዮም ዝርእዩ፣ ኣብ እንታይ ቦታ እኒኦ ምናምን። ካሊእ ሰብ በቃ ኩሉስ ማዕረ ምስኦም እዮም ዝገብርዎ። ከምዚ ምኽርስ ለይምጥኖ ንኩሉ ሰብ ከምኡ ነገር ገይሮም ስለ ዝወስድዎ ይመስለኒ። ዓበይቲ ኮይኖም መቸም ንሕና ይንምኽሮም ይበሮ። ግን እዞ ሕዚ እዚ ኮንተንት ብኸምኡ ክትመፅእ ትሓስብ ተለኽ መጀመርያ ዋላ ድንገት ጀመርዮ ዶ ዝኾነ ድንገት ኣፕሎድ ገይረዮስ ድሓር ኮንፊደንስ ይብኒ ካሊእ ቪድዮታት ፖስት ክገብር ምናምን ኢልክና ኣንተዎ እሞ ግንስ ንምንታይ እዚ ኮንተንት እሱ መሪፅክዮ? ካብዚ ኩሉ ለሎ ኮንተንት ስፔሻሊ ኣብ ትግራይ ለሎ ኮንተንት ትፈልጥዮም ኢኺ። ዝኾነ ፍሉጣት እየን ዘን ኮንተንት፣ ኤዘር ዳንስ እዩ ወይ ቀልዲ እዩ ምናምን ነገርና። ንምንታይ ብኸምኡ ዓይነት ኮንተንት መፂ ደሊኺ? ዝኾነ ምዝ ኮንተንተይማ ናየ ባህርያት ለ ስለ ልኸድ ይቐለኒ ዝኾነ ንክብል ፋሚሊ ለ ብለየደብር መንገዲ ምናምን ገለ ማዘር ለ ደስ ኢሉላ ብኸምኡ ክሰርሕ ተለኹ ካብ ካልኦት ለ ፊድባክ ምናምን ስለ ትሰምዕ ካብ ብኸምኡታት ይመስለኒዋ። እንደገና ለ ናብ ሶሻል ሚድያ ብፍልይ ዝበለ ኮንተንት ትኸድ ተለኻ እምበይ ብዚ ሊፕሲንግ ምናምን ገለ ሕዚ ያን ያህል እንትን ይኾነይ ዋላ ሰሪሕካ ምናምንስ ትሬንድ ተለይ ኮይኑ እዚ ሙዚክ ምናምን ኣይኸደልኻይ። ኣይኸደልኻዮ። እንትን ከምኡ ሕዚ ማለት ብልኾነ ዕላማ ሒዝኺ ዲኺ ጀሚርክዮ እኒአኺ ቲክቶክስ ወይስ ኣብ ዝኾነ ሰዓት ያው ከም ሓደ ሓደ ሰባት ህይወት ይቕባይ ዘይ ብተለብቲ ና በቃ ሶሻል ሚድያ ቲክቶክ ምናምን ናብ ሰብ ህይወት ክቕይር ንሪኦ ኣለና ኢና። በቃ እዚስ ፍሉጥ እዩ እና እስኺ ኸ ብኸምኡ ዓይነት ወይ ድዩ እኒኦ ወይስ በቃ ኣነ ኢዲንያስ ዝኾነ ኢምፓክት ክፈጥር እኒአኒ ኢልኺ ኢኺ? ኣይ ብንባዕለይ ጥቕሚ እዩ ማለት ዝኾነ ኦፖርቹኒቲታት ሒዝለይ ተመፀ ብልብል እዩ እምበይ እንዲያውም ኣነ ንኻልእ ኢለስ ኣይመበልኩ ነይረ፣ ሶሻል ሚድያ ኣይምተናገርኩ ነይረ። ብጣዕሚ ክንደይ ሰብ ኸስ ብሎክ ኣእትየ እያ ልፈልጦም ሰባት ሪእዎ ብሎክ ኣእትየ መዓት ሰብ ልፈልጦም ማለት እዩ። ዝልፈልጠካ እንድዩ ልድህለካ። ብሎክ ኣእትየ ምናምን ገለ እምበይ ዝኾነ ክሰርሕስ ኢንተረስትስ የብለይ። ኢቭን ኣብ ዝኾነ ቪድዮ ዳርኣኹ ኮስ ታላለት ነይራስ ለበዝሕ እንትን ዝኾነ ነገር ሓድሽ ነገር ትምክር ተለኻ ወይ ትሰርሕ ተለኻ ዞ ኣብ ጎንኻ ለሎ እዩ ማለት በቃ ከምዚ ኣዛ ዝገብረካ እምበይስ ዝኾነ ንዓኻ ብርሑቕ ዝፈልጠካ ወይ ምናምን ብደንቢ እዩ ለበረታትዐካ ምናምን ልብል ነይርና። እንደውም እኮ ንሕና ለይተረዳእናዮ ነገር እኮ ከምዚ ዝበለቶ ሓንቲ ወለ ሶሻል ሚድያ ብጣዕሚ ሓሪፍ ኦፖርቹኒቲ እዩ ከፊቱልና እኒኦ ማለት ሓሳብካ ተናጊርካ ናብ ዕድል ናብ ዝኾነ ነገር ክንልውጠሉ ንኽእል ኦፖርቹኒቲ እዩ ፈጢሩልና። እና ስኽለት እዚ ነገር ሃመይ ተኽእሉ እየ ትሓስብ ኣለኺ? ኣብ ጎንኺ ና ፋሚሊ ድጋፍ ኣለኪ ኣብዚ ቪድዮታት ምናምን ዝተወሰነ መልክዑ ርእየ ነይረና። ሃመይ ተኽእሉ እየ ትሓስብ ኣለኺ ንቐፃሊ ኸ? ዝተወሰነ ግዜ ብኸምኡ ክቕፅል እየ ብኸምኡ ኮንተንት ዝኾነ ካልኦት ለ ከእትየሉ እያ ግን ኮንተንት እሱ ክቕፅሎ እያ። ንኻልኦት ሰባት ስለ ዝጠቅም ዝኾነ እዚ ሰብሲ መዓት ሰብ ዝኾነ ኣትዮ ናይ ውሽጠይ ተናጊርክለይ ገለ ኢሉ ሰብ መዓት ማለት እዩ። ካብ ዝኾነ ደስ ይብለካ ከምኡ ክብለካ ተሎ እና ክቕፅለሉ እያ ኮንተንት እሱ። ኣብዚ ቀረባ ግዜታት ለለ ዝኾነ ቭሎግ ምናምን እንዳረኣኹ ነይረ። ቭሎግ ኣይኮነን ንዓይ። ኣበይ? ስሩ ኣይኮነለይ። ኣይረኣኹም ወይ ዲኹም? ኣረ ሓሪፍ እዩ ነይሩ። ኣይኮነለይ ቭሎግ። መን ኤዲት ይገብረልኩም ምናምን? ባዕለይ እሱ ኢለ ቀሪፀ ኢለ ሰዶ ኤዲት ኣይገብር። ኦኬ። ስለ ደርዲርካ ከም ለለዋ ኢኻ ቀጥ ኣቢልካ ትሰድያ ማለት እዩ። ኣሀ፣ ዝና ቭሎግ ዲኻ ትብለካ? ዝና ቭሎግ ማ ባዕለይ። ዝኾነ እናቆራረፅኩ ምናምን ገለ ይምክሮ። ካብኡ ግን ብጣዕሚ እዩ ከቢድ። ቭሎግ ከቢድኒ እዩ እምበይ ደስ ይብለኒ ምስራሕ ቭሎግ። ኣይ፣ ኤኒዌይስ ተመችና፣ ሓሪፍ እዩ ግን ነይሩ። ዋላ እዚ ወክለ ምናምን ደስ በሃሊ። ማዘር ሰርፕራይዝ ዳገበርክያ ግዛዕ ነገር። ኣሃ፣ እዋ፣ ዝና ቡና። እሳ ደስ በሃሊት እያ። እዚ ወክለ ግን ደስ በሃሊ። ወክ ኢልኺ ግን ካብኡ ከተማ ኢኻ። ወክ ኢልኺ ምናምን ሓሲብካ ኢልካ ክበልዕ ኢላ ትወፅእ ነይራ፣ ማታይ ትበልዕ ነይራ ኢላ ኣልኩ ነይረ። ኤኒዌይስ። እና ኣብኡ ተለኺ ለለ ካሊእ ለለ ካብዞም ተልዕልዮም ኣይድያታት ኣብዚ ቲክቶክ ኸ ብዛዕባ ፍሬንድሺፕ፣ ብዛዕባ ሪሌሽንሺፕ ምናምን ብዙሕ ነገር ተልዕሊ ኢኽና። እስቲ ሓደስ ካብ መጀመርያ ሃም መልዕሊ ብዛዕባ ፍሬንድሺፕ፣ ፍሬንድሺፕስ ሃመይ ኢኺ ዲፋይን ትገብርዮ ለኣኺ? ፍሬንድሺፕ ዝኾነ ምሳኻ ልሓዝን ፍሬንድ ለይኮነ ዘድልየካማ ኣብ ደስታኻ ማዕረ ምሳኻ ልድሰት። ዋይ፣ ዝኾነ ግዜ ኣነ ተናጊረያ ነይረ እዛ ወግዒ ትስታስ ትኾን። ልክዕ እዩ። A legend once said። እሺ። ከመይ? እስቲ ሞር ኤክስፕሌን ግበሪ። ንምንታይ? ኣብ ሓዘንካ ልክ እኒኦ፣ ንኣኻ ከጽናንዐካ እኒኦ፣ ዓርኪ ተኾይኑ ግዴታ እዩ። ምሳኻ ማዕረ ክሓዝን እኒኦ። ኣስታይ ድንዮ ኣነ ኣብ ተለኹ መጀመርያ ኢድን እያ ተናጊረ። በል፣ በል። ኣይ፣ ኖ ወይ። ናይኺ ስርኺ ጋሻና ሎማዓንቲ። ያ። እንትን ኣብ ሓዘንካማ ኩሉ ሰብ እንድዩ ልሓዝን ምሳኻ። ኦልሬዲ ለይሓዝን ሰብ እኮ የለኝ። ኖ፣ ለምስለ ይመስለኪ፣ ኣነ ሕዚ ናይ ዓርከይና ጎረቤተይ ሸውዓተ መዓልቲ ምሳይ ኮፍ ክብሉ ይኽእሉ እዮም። ግን ናይ ዓርከይ እዩ ሞር ክሓዝን ልኽእል፣ ውሽጡ ክስምዖ ልኽእል። እቲ ልዚ ባህሊ፣ ልዚ ኖርም ልበሃል ዘሎ መፂኡ ዝኾነ ዳስ ከሳርሐኒ ምናምን ሓዚነ ይኾነ። ግን ባህሊ እዩ። ጽባሕ ንግሆ ዳስ ከሳርሖ ስለ ልደሊ፣ ጎረቤተይ ስለ ልኾነ። ዓርከይ ግን ማዕረ ምሳይ ሓዚኑ ኮፍ ክብል ይኽእል እዩ። ንስኻ ልሓዝንካ። ዓርክኻ እኮ ይሓዝን እዩ። ማለተይ ልኾነ ኣብ ደስታ ይፍለ እዩ። ጀለሲ እኒኦ፣ ምቕናእ እኒኦ ምናምን ዓርክኻ ኮይኑ ምሳኻ ማዕረ ደስታ ተደሲቱ ዝኾነ ትኽክለኛ ዓርክኻ እዩ። ኣብ ሓዘን ግን ዓርከይ እንድዩ ሃመይ ኢለ ለይሓዝነሉ። ከመይ ኢልካ ትፈልጦ እሞ? ማዕረ ምሳኻ ይድሰት ለድዩ፣ ማዕረ ምሳኻ ይሓዝን ለድዩ? ከመይ ኢልካ? እዚ ዘመን እዚስ ንኣክቲንግ ዘመን እዩ። ናምፍላጥ ከይኮነ እዚ ኮንሰፕቱ እዩ፣ ኣይ ቲንክ፣ እዚ ኮንሰፕቱ እዩ፣ ኮንሰፕቱ እያ ትነግረካ እምበይ። ስማ፣ ኢቭን ዓርክኻ ምሳኻ ኮፍ ኢሉ ሸውዓተ መዓልቲ ሓዚኑ ኣለኮ፣ ይሓዝን ለድዩ፣ ብውሽጢ ይሓዝን ለኮ፣ ትፈልጦ ኣይትኽእል እዩ ስማ። ኣይ፣ ሓዘን ሳምሃው ክርደካ ይኽእል እዩ፣ ይኽእል። ሳምሃው ንእሽተይ። ከመይ? እንዴ? ከመይ? እባ፣ ኣረድአና። ክትብል ትኽእል ኢኻ። ኣዝስ፣ ከም ዝሓዝን ዘሎ፣ ንኣኻ ከጽንዕንዕካ ተሎ። ተሓጓስማ ክቐንእ እኮ ይኽእል እዩ። ምሳኻ ማዕረ ከይሕጎስ እኮ ይኽእል እዩ። ግን ኣብ ሓዘንካ ግን ንስኻ ኣብዚ ዝተሰበርካሉ ግዜ መፂኡ ንኣኻ ዋላ የምስል ንኣኻ ክጥግን ምምካሩ። ማዕረ ምሳኻ ወዲቑ ናይኻ ሓዘን ተረዲእኒ እዩ፣ ክንድዚ ተረዲእኒ ኢሉ ካብዚ ሓዘን ምሳኻ ማዕረ ሓዚኑ ማዕረ ሒዝካ ክወፅእ ተሎ እሱ ልኾነ ዋላ ምስ እንትን ደስ ተታሕዞ ትኽእል ኢኻ። ልኾነ ምስና በቃ ናይ ባዕልኻ ሰብኣውነት ርህራሄ ካላሲ ግዴታ ዓርክኻ ስለ ልኾነ ብቻ ለይኮነስ በቃ እሱ ኢኻ ብምርኣይ ትፈልጦ ጎረቤት ካለ እስካ ሕንዱ በቃ ሓዚንካሉ ትገብሮ ትኽእል ኢኻ። ግን ዝናማን ዓርኪ ልበሃል ግን ሲ ሕዝስኻ ልኾነ ኣብዚ ሴም ዓይነት መንገዲ ዳኸድኩምስ በቃ እዚ ዓርክኻስ ልዕሌኻ በቃ ፖቴንሻሉ ርኢኻስ በቃ እዚ ሰብ እዚ እኮ ኣብዚ እኮ እዩ ቦትኡ ልግብኦ ምናምን ኢልካ እስኻ ድሕር ትምነየሉ ነው እዩ፣ ትሕጎሰሉ ተኾንካ። ዝኾነ ቡስት ትገብሮ ከለኻ፣ that's a real friendship። ኣባ። ዝኾነ እስኻ እዚ ቦታኻ ይኾነ ቡስት ትገብሮ። ልዕሌኻ ለባ ክኾን ትደሊ ዶ? መብዛሕትና እኮ እንታይ ደሊና ሲ ዓርክኻ በቃ ስኬታማ ክኾን ትደሊ ኢኻ፣ ግን ልዕሌኻ ስኬታማ ክኾን ኣይትደሊ። ራይት? ዝኾነ ኣይትደሊ? ኖ፣ ኖ፣ ኣይትደሊ። ሆም ዓይነት ኩልና ዝኾነ ፊሊንግስ ነው። እሱ እንትን እዩ። እዚ እንታይ ድለኒ እዮም መሲልኩም? ኣነ ልመስለኒ ላ፣ ኣብ ሓዘን ግዜ ክትኮን ተሎማ ኩሉ ሰብ የምስል እዩ ማለት በቃ ኢቭን እኮ ነርም ኮይና ካብ ደገ ተኣኪበን መፅየን ምናምንስ ኣብዛ ኣፍ ደገ ናስሓባ መፅየንስ ኣብዛ ኣፍ ደገ በሪ ተኣትያ ተለዋ እየን። ኢቭን ይርእየን ገዲያ ይርእየን ምናምን ተኣታተኪ ዙ ኣታ ይጥምተንስ እዚ ዝባኽስሪ ኢልካ እንትን ትገብር። ኣብ ናይኻ ሓጎስካ ትኾን ተሎ ግን ምሳኻ ልክዕ ማዕረ በቃ ከምዛ ንስኻ ተሓጎስካ ሕዚ ንኣብነት ኢቭን ወለድና እኮ ይብሉ እኮ እዮም፣ ሕዚ ጓሎም ተመርዒ ተለዉ ወይ ዝኾነ ጓሎም ትወልድ ተላ ምናምን ንሶም ልክዕ ማዕረ ትሕጎስ ተለስ በቃ ናይ ሓጎስ ይልደሊ በቃ። Which is በቃ ዙ ናይኻ ደስታስ እሱ ምሳኻ ማዕረ ልክዕ ዝስቶ ተኾይኑ እዚ በቃ ትክክለኛ ዙና ኣብዙና ፍሬንድሺፕ እንትን ኢኻ እኒኻ ማለት እዩ። ካብኡ ሕዚ ዝኾነ ለምሳሌ ሕዚ ዓርክናትኪ ወይ ቤስት ፍሬንድ ትብልዮ ነገር፣ ኦኬ፣ ግድ። ዝኾነ ሓደ ግዜ እንታይ ኢና ዳዋጋዕና ሲ ብጣዕሚ ካብ ንጥንቀቆም ዘለና ነገር ሲ ንመን እየ ዓርከይ ኢልካ ትፅውዕ ኣለኻስ ወሳኒ እዩ። ኢልካ ዝኾነ ሰብ ዓርከይ እዩ ትብሎ እዩ። እዋ። ሶ ስኽለ ድሕር ቤስት ፍሬንድ ሃልያትኪ ምናምን ንምንታይ እዛ ስብሳና ኣብ ህይወትኪ ቤስት ፍሬንድ ኮይና ኣላ? ካብሎ ዘለክን ሪሌሽን ዳ እንትን ጋር ኣላ። ያው ዓርኪ ለብላ፣ እሳስ ዓርኪ ለብላ፣ ካብ ካሊእ ካብዞም ተራ ትፈልጥዮም ሰባት ፍልይ ለብላ ነገር እንታይ እዩ? ወይ based on topic ኣዋጋዕና ጀነራሊ ክለክስ በቃ ንመን ኢኻ ዓርኪ ኢልካ ትፅውዕ ልብል ነገርስ ብጣዕሚ ንጥንቀቐሉ ዘለና ነገር እዩ ምናምን ይበሃሉ፣ ራይት? ያው ኩሉ ግዜ ኣብ ጎንኻ ልኾን እንደገና ናይኻ ልኾነ ኮምፎርት ትኾነሉ ሰብ ወደን እያ። ድሌትካ ተዋግዐሉ ምስ ማንም ለይተዋግዖ ኦር ምስ ማንም ለይትኾኖ ባህርያትካ ኣውፂኻ ምናምን ተርእየሉ ሰብ ቤስት ፍሬንድካ እዩ። ዝኾነ ኮምፎርት ትኾነ ኣለዋ። እንደገና ደግሞ ያው ኩሉ ግዜ ኣብ ጎንኻ ለሎ ፀዊዕኻዮ፣ ኩሉ ግዜ ልግነየልካ፣ ኣብ ሓዘንካ ኣብ ደስታኻ፣ ሞር ግን ኣብ ደስታኻ ልድሰት ምሳኻ ትሩ ፍሬንድ እያ። ያ፣ ኣይ ትክክል እዩ። እሺ፣ ምስኡ ተታሒዙ ለለ ዝኾነ ና ሪሌሽንሺፕ ነገራት ተዋጊዕካ ኣብ ሶሻል ሚድያ ቅድሚ ናብ ዲቴይል ምእታይና መጀመርያ ንምንታይ፣ ካብ ምንታይ ዝተላዕለ እዩ ስለ ሪሌሽንሺፕ ተዋጊዕዮም ነገራት? ካብ ዝሓለፈ ታሪክ ድዩ ወይ ምናምን ድዩ ከመይ እዩ? ያው ኣብ ኩሉ ልፍጠር እዩ። ኣባይ ስለ ዝተፈጠረ ለይኮነ ለዋግዖማ ዝኾነ ክሳብ ባዕልካ ትመሃሮ ለይኮንካ ትፅበል ኣለካ። ኣብ ህንደይ ሰብ ምሽ ንርኢ፣ ከምኡ እዩ ብሓፈሻዊ እየ ለዋግዖ እምበይ ካብ ናይ ኤክስፔሪንስ ኣይኮነ። ግን ቤዝድ ኦን ኣብ ካሊእ ሰብ ዝተፈጠረ ነገር ግንስ ብዛዕባ ሪሌሽንሺፕ ክነዋግዕ ንኽእል ኢና ማለት በቃ እስካዕ ክንዱስ ኣብ ባዕልኻ ዝኾነ ነገር ኢቭን እኮ ተስተውዕልቲ ኮይንኩም ኣነ ብዙሕ ግዜ ለስተውዕሎ ወይ ጀለሳትና ክህሉ ይኾኑ ወይ ብቐረባ ንፈልጦም ሰባት ምናምን እኒአው ዝኾነ ብዛዕባ ሪሌሽንሺፕስ ኩሉ ነገር ዝፈልጡ ይመስሎሞ ከምዚ ክኾን ዘለዎ፣ ከምዚ ክኾን ዘለዎ፣ ከምዚ ክኾን ዘለዎ ይብሉኻ። ካብ ግን ኣብዚ ነገር እሱ ባዕሎም ኣትዮም ትሪኦም ተለኻ ግን እዚ ነገር እሱ ሶም ዳኾኑ ይኾኑ ኤክስፔሪንስ ዳገብሩ ይኾኑ ንሪኦም እና ኣብ ሪሌሽንሺፕ ስለ ይኾንካስ ወይ ቅድሚ ኤክስፔሪንስ ጌርካ ዘይትፈልጥ ነገርስ ብዛዕባ ተዋግዕስ ሃመይ ንእሽተይ ኣይኸብዲ? ከመይ ድዩ ኣብዚ ቦታ እሱ ተኾይንካ ኦልሬዲ ዝኾነ ላብ ምናምን ስለለሎ ምንም ነገር ሚስቴክለስ ኣይረኣየካን። ካብኡ ግን ኣብ ና ሰብ ትርእዮ ተለኻ ኩሉ ነገር ንዓኻ ግልፂ እዩ። ለይረኣዮ ንዝለፍቀረ ሰብስ እስኻ ትርእየሉ ኢኻ። ንኸምኡ እዩ እምበይ ኤክስፔሪንስ ተሃሊካ ሞር ደስ በሃሊ ትመሃር ኢኻ። እንተለይ ኮይኑለ ካብ ሰብ ርኢኻ ትመሃር እኒካ ክሳብ ኣባኻ ዝበፅሕስ ክኾን የብሉ። እንትን ሕዚ ዝኾነ ሼር ትገብር ተለኻ ሲ ሞር እንትን ልህልዮ ካብ ኤክስፔሪንስካ እዩ ልብሉ ሰባት እኒኦም። ሕዚ ዝኾነ ወይ ሰብ ክትመክር ተለኻ ወይ ዝኾነ ፖይንት ክተልዕል ተለኻ ሲ ንስኻ ኤክስፔሪንስ ጌርካዮ እዩ ኣንቢብካ ካብ መፅሓፍ ትርድኦ ነገር ክትሕልፍ ተለኻ ሲ ዲፍረንት እኒአዎ ልብሉ ሰባት እኒኦም። እሱማ ዋ ምክንያቱም እዚ ኤክስፔሪንስ ዝገበርካዮ ነይርካዮ ኢኻ፣ ፊል ጌርካዮ ኢኻ ኤቭሪ ሞመንት ምናምን ገለና ንክትናገሮ ዝኾነ ትኽክል እዩ። ብትኽክል መንገዲ ኣብ መሬት ለሎ ኢኻ ትናገር። እዚ መፅሓፍ ኣንቢብካ ምናምን ግን ለይኮን መዓት ነገር እኒኦ እዩ። እንትን ካብ ና ሰብ ኤክስፔሪንስ ለለ ንምሃር ንኽእል ኢና። ሕዚ እኮ ኣብ ሶሻል ሚድያ ዝረአ ነገር ኩሉ ቭሎግ ኢሉ ኦር ዝኾነ ሞቲቬሽናል ስፒከር እየ ኢሉ ሞቲቬት ዝገብር ሰብ ገለ እኮ ስለ ሞቲቬትድ ዝኾነ ልከይኮን ይኽእል እዩ። ኦር እዚ ሓሳብ እሱ ላይፍ እሱ ዝናገሩ ላይፍ እሱ ስለ ዝነብሩ ክኾን ይኽእል እዩ። ግን ኣትሊስት ከምዚ እኒኦ እዚ ላይፍ እዚ እኒኦ ኢልካ ምንጋር ሓደ ዓብዪ ነገር እዩ። እና ኣብዚ ናይ ሪሌሽንሺፕ ዋይዝ ንመፅእ ተለናስ እንትን ዝበሃል ነገር እኒኦ፣ ናይ ቀደም ፍቅሪ ናይ ሎሚ ፍቅሪ ዝበሃል እኒኦ። ናይ ቀደም ፍቅሪ ኣብ ወለድና ርኢናዮ ኢና። ናይ ሎሚ ፍቅሪ ለለ ስቲል ንነብሮ ኣለና፣ ኤክስፔሪንስ ንገብሮ ኣለና። ዋላ ኣፍቂርና ተፈቂርና ዘይንፈልጥ ሰባት ዋላ ትኾንስ ኣትሊስት ንፍቅሪ ዝበሃል ኣብ ዙርያኻ ክህሉ ይኽእል እዩ። ተረዲእኪ ድዩ? ኣብ ዙርያኻ እኒኦ እዩ። እዚ ፍቅሪ ዝበሃል ኮንሰፕት ሲ ይርደአና እዩ። እና ሓደ ሓደ ሰባት ዋ ኣታ ናሎም ሪሌሽንሺፕ ሪሌሽንሺፕ እዩ ዝበሃል ነገር እኒና ከመይ ትሪኦ እስኻ? ያ እዚ ናሎሚ ብጥቕሚ ዝተመርኮዘ ስለ ዝኾነ እዩ። ዝኾነ ኢቭንስ ኩሉስ ንጥቕሙ እዩ ልቀራረብ ኣብዛኛው ኩሉ ይብሊ ግን እዞም ሕማቕ ነገራት ቦግ ኢሎም ስለ ዝወፁ ይኮነ ከምዚ ዝገብረና ኣሎ እሶም ስለ ዝረኣዩ እዮም። በቃ እዞም ንጥቕሚ ኢሎም ተቀራረቡ ድሓር ዝተባእሱ ሰባት ስለ ንርኢና እምበይ መዓት እኒኦ እኮ ፀጥ ኢሎም ብምንም ካብ ዜሮ ተላዒሎም ተቀራሪቦም እሶም ስለ ዝረኣዩ ኣይመስለኪ? እሱ ኖ እኮ እዩ ሓደ ሓደ ልብለካ ኣለኹ። ግን ዝኾነ ኣብዚ ና ሎሚ ግዜ ሰብ ኣሚንካ ዝኾነ እንዳዓን ና ሎሚ ግዜ ፍቕሪ ይኣምነሉ። ሃው ሃመይ? ከም ልሙድ ኣብ ዘላን ስፓትና እኒና። ዘላን ስፓት ርግዕ ዝበለ ገዛ ንኩሉ ዝኾን ገዛ እዩ። ቴንክ ዩ ና ኩሉ ግዜ ፓርትነርና ስለ ዝኾንኩም እናበልና ብካሜራ እንደገና ፒክቸርስ እኒና። ኣማ ፒክቸርስ ንኩሉ ካሜራ ዘድልዮ ኢቨንታት ኣማ ፒክቸርስ እኒአኩም። ፅድት ብልበለ ካሜራ ጥራቱ ዝሓለወ ካሜራ ክንሰርሐልኩም ኢና ይብለኩም ኣሎ ኣማ ፒክቸርስ። እና ኣንታና ነርና ዱ ናስ ና ሎሚ ኣነ ብዙሕ እንትን የብለሊ ኢላ ነር። ስለ ና በቃ ና ሪሌሽንሽፕ ለሎ ምናምን ብኤክስፐሪንስ ምናምን ኢኻ ተዋግዕ ለለካ ግዛዕ ዳና ነርና ኣይ። ካብኡ ግንስ ናሎም ፍቅርስ ኣይኣምነሉ ግዛዕ ኢልክና። ሓደ እሱ ብደንቢ ኤክስፕሌን ገበርልና ካብኡ ተታሒዙ ዘሎ ዝኾነ ጥያቄ ንጥያቄ። ዝኾነ እንዲያውም ኣብ ቲክቶክ ዝተጋገኽዋ ነገር ኣንኮንዲሽናሊ ኢላ። ኣንኮንዲሽናሊ የለይ። ኣዋ፣ እሳ ክትጥይቐኪ እየ ዳልኹ ነይረ ኣነ። ኣንኮንዲሽናሊ ልፎቴካ ሰብ? የለይ። በተለይ ኣብ ሪሌሽንሽፕ የለይ። ኣብ ዝኾነ ኣብ ሉስ ልገበርካዮ ሰዓት ዝኾነ ኩሉ ነገር ይድምሰስ እዩ ኣብዛኛው። ኢን ጀነራል ኸ፣ ኢን ጀነራል። ኢን ጀነራል ኢልና ኣንኮንዲሽናሊ ክፎቴካ ዝኽእል ሰብ የለይ ኣነ። የለይ። እዎ፣ የለይ ብስሩ። እዛ ና ቤኪ 4 ኪሎ ስፒች ሕዚ እዚኣ ተዳኽላ። እዚኣ እያ ትመስል። ኣይ ቲንክ ሃም ስለልበሃል ኮፒ ፔስት ነገር ግዛዕ፣ ኢቭን ብኣይዲያ ኮፒ ፔስት ምናምን ስለልበሃል እምበር። ኣረ በጃኻ ኖም ሓደ ነገር ብማርያም በቃ እዞም ኮፒ ፔስት ኮፒ ፔስት ክልኒ። ሕዚ ንኣብነት ክናገር ይደሊ እየ፣ ግን ቅድሚ ሕዚ ብካሊእ ሰብ ስለልተነገረ ብቻስ ክድጎላ ኣይደሊ፣ ተረዲካ ድዩ? ኣረ ሓሳብ ሲ ጋይስ ኣትለኹም ሓሳብማ ከምና ዝኾነ ና ቴክኖሎጂ ፈጠራ ሲ ፓተንት ራይት የብሉ፣ ብስሩ የብሉ። በቃ ማንም ሰብ ክናገሮ ክሓስቦ ይኽእል እዩ። ኣጋጣሚ ቤኪ 4 ኪሎ ቀዲምዋ ተናጊሩ እምበይ ኣነ ሓስባ ነይረ እየ፣ ሕዚ ሓቂ ክናገር ላዕሊ። በቃ ግን ሓሳብ ድግግሞሽ ስለለዩ። እዋ፣ ካልእ እዚ ሕዚ ቲክቶክ ዝሰርሑ ሰባት፣ ሕና ንባዕልና ከምዚ ቲክቶክ ክንሰርሕ ሲ፣ ዋ፣ እዚኣ ብእንግሊሽ ሰሚዐ ነይረ፣ እዚኣ ብኣማርኛ ግዛዕ ትብሉ ሰባት ማለት እዩ። ሓደ፣ ዙ ማሕበረሰብና ትግርኛ ዝሰምዕ ሰብ ንኡ ብምሕሳብ ኢና ንሰርሖ ኣለና። ካልኣይ፣ ዙ ዋና ቁም ነገሩ ዙ ኣይዲያ እዩ እምበይ፣ ዙ ምድጋም ይኾን እዩ። ተረዲካ ድዩ? ብዙሕ ሰብ እኒኦ፣ ከም ሓድሽ ኮይኑ ዝሰምዖ ወይ ለዚ ኣይዲያ ተመችዎስ ሪማይንደር ልደሊ። ኣረ እንድሕር ልድገመካ ኣሎ ኮይኑ ቀላል እኮ እያ። ልድገመካ ኮይኑስ ልምንታይ? ኣረ በዚ ቃል ብጣዕሚ እዩ ደባሪ። ዝኾነ እዚ ተደጊምኒ፣ ሃምዚ ከምዚ ኮይንኒ፣ ዝኾነ ኔጌቲቭ ዝኾነ ኮሜንትስ that's why ናይና እዚ ነገር ነክ ልሰርሕ ቲክቶከር ሞር እንትን ለየግኒ። ተደጊምኒ ኢልካ ትብልካ ሞር እሲ ሃማ ምድጋም ስኻል። ኣረ እዛ ኮፒ ፔስት ትላለኻ ባዕላለስ ትደግማ ኣለኻ ኢኻ። ሕደግ ንባዕልኻ ሓድሽ ነገር ኣምፅእ። ኔድስ ታለንት ሃሙ ኢልካ ዙ ብእንግሊሽ ናብ ትግርኛ ኣምፂኻ ዝኾነ ልዙ ትግራዋይ ልምጥን ጌርካ ምቕራብ ሲ እሱ ባዕሉ ታለንት እዩ። ታለንት እዩ፣ ያ። እስኻ ትገብሮ ይከኣልካ፣ እስኻ ኮሜንት ምፅሓፍ ከይድካ እኒኻ። ብኡ ተንርድኦ ለ እዋ፣ ብቻ ናና ብሶት እቲና፣ ኣይ፣ እዛ ና ኣንኮንዲሽናል ትብል ስታር ኣንኮንዲሽናል ግን ሃመይ? እስቲ ሞር ኤክስፕሌን ግበርያ። ዝኾነ ኣንኮንዲሽናሊ ተጋጊ፣ ነገሩ ተጋጊ ይኮንኩን፣ ፋሚሊ ምናምን ኣንኮንዲሽናሊ እዩ። ኣንኮንዲሽናል ፋሚሊ? ፋሚሊ ብሌካ እንትን ተወደበ። ኣብ ዝወደቕካሉ ሰዓት ምናምንስ እሱ እዩ። ዋላ ብዝሓመምካሉ ኣልጋ ደቂስካ ፋሚሊኻ እዩ ንስኻ። ኣብ ላቭ ሪሌሽንሽፕ ምናምን ግን ዝኾነ እስኻ ኣብ ዝወደቕካሉ ሰዓትስ ኦልሬዲ ምኽንያት ገይሩ ወይ ፍለይካ ወይ ምናምን ገለ ዝቕፅል ላቭስ የለን። ዝኾነ ሓደ ኢኻ ኣብ ሓደ ሓደ ሰብ እዩ ዝላ። እና ኣንኮንዲሽናል ክሳብ ኩላሊቶም ምሃብ ዝበፅሑ ፍቅረኛታት። ሶሻል ሚድያ ኣብዚ ዘመን እዚ። እዚ ኣንኮንዲሽናል ላቭ ዝበሃል እኮ እሞ ክልቴኻ ኣብ ሓደ እንትን ትኾን ተለኻ እዩ እምበይ፣ እዚ ሓደ ፎቲካ፣ እዚ ሓደ ለይፎቲካ ኣንኮንዲሽናል ኣይኮነን እኒኦ። እዚ ስቱፒዲቲ እዩ እኒኦ። ተረዲካ ድዩ? እምበይ ኣንኮንዲሽናል ዝበሃል እኮ እስኻለ እዛ ጓል ሓሚቓ ወዲቓ ምናምን ኣይትሓድጋይ፣ እሱ ለ እዛ ጓል ለ ደስ ኣይሞም ክኾን ተሎ እዩ እዚ ኣንኮንዲሽናል። ኣይ ቲንክ ተዋግዐ ኢለ ክመስለኒ። ያ፣ ያ። ምንም ዓይነት ኮንዲሽንስ በቃ ልከይትሓድጎ። ዝኾነ ዋላ ሙሉእ ባዲ ተቃፂሉስ ግን ሽኮር ናሃለይትኻ ኣግኒኻያ ሓድጋ በቃ። ኮኔክሽን ስለለሎ ማለት እዩ። ሃሙ ዓይነት ላቭ የለይ። እዋ፣ የለይ። ኣብ ኩሉ ዝጠቕሙ ወይ ብዝኾነ ኮንዲሽን። ኣወዳት ለ ዝኾነ ሃፋት ነይርኩም ዝኾነ እንትን ትብሉ ተለኹም ኣብ ሓዳር ምናምን ለይኮኖም ኣብ ፍቅሪ ሰዓት ኣይቕፅል እዩ እዚ ሪሌሽንሽፕ። እዚ ኢነርጂ ድዩ ለይቕፅል? እዋ፣ ዝኾነ ብንእሽተይ ስሕተት ትፈላለዩ ኢኻ። ሃመይ ሃፍታም ነርካ፣ ሃመይ እሳ እሱም ቅርሺ፣ ሕዚ ንኣብነት ንስኻ ሃፍታም ነርካ ምናምን ኣብ ትወርደሉ ሰዓት ንስኻ ኩሉ ነገር ዜሮ ትኾነሉ ሰዓት ና ምፅናሓ ዕድልስ ዝተሓተ እዩ ኣብ መብዛሕትኡ ሰብ። እዛ ጓል ክትፀንሕ ኣይትኽእል እዩ። ሓዚ ልውጋዕ ለሎ ወግዒ ወዲ ምንም ነገር ለይብሉ እንትን ለይሓዘ ኣነ ልሙርዓ መኪና ለይብሉ እዩ። ኣነ እንትን ድብል ሓዚ ሶሻል ሚድያ ኣብዚ ዝሓለፈ ዝረኽቦ ነይረን፣ ንእሽተይ ቫይራል ወፃ ቆልዑ ነይረን። ሓንቲ ተብለጭልጭ ድያ ተቕልጭልጭ ኣይትፍለጥ። ኣነጋግራ መኪና እንትን ለይብሉ። ብሰት እኒኤካ። ሙክትተላ ግን እንታይ ትብል ኒኣ ኣተ እስቲ ነዋግዕ ኣሕና ለሞም እዛና ጎልድ ዲገር ትብል ቶፒክ ኣልዒልና ነዋግዕ። ሓደ ኣጓላት እንታይ ልብል ሳይድ ትሕዛ ሲ ሓደ ሻዕ ኣወዳት ሲ ንስኹም ጎልድ ዲገር ትብሉ ኣለኹምስ ሲጀመር ትህብዎ ነገር ስለ ዘይብልኩም እዩ። ሃፋትምስ ከምኡ የብሉ እዩ ልብል ፖይንት ዝሰማዕኽዋ እኒኣ። ሕዚ ስኻ ቴዲ ብጣዕሚ ምርር ኢልካ እኒኦ ሲ ገዛ መኪና ተልህልየካስ ምንም ኣይመስለካን ስኻ ልተማርፅ ነርካ ኢኻ ልብል። ገዛ መኪና ተልህልየና እሳ ትመርፀኒ ኣነ ይመርፅ። ተረዲእካ ድዩ? ክልቴና እንድሕር ዘይብልና ግን ንመራረፅ። ሃፍታም ይመርፅ እዩ። ትመራረፅ ስኻ ትመርፅ። እወ ኖ ኖ ኣይ ገዛ ዓይነት እንትንስ ትመራረፅ ባ። ትመራረፅ ቴድዋ እንድሕር ከምኡ ኮይኑ ኣነ ቅርሺ ምስ ሃለየኒ ዝኾነ መሪፀ ለምሳሌ ኣለኹ ተኮይነ ይገዝእ ኣለኹ እየ እምበይ ኣይኮነ እዚ። ኖ ኖ እንታይ ደልካ ኣሎ ሕዚ እሳስ ትመርፅ ኣለካ ሊትራሊ መኪና ለይብሉ ገዛ ለይብሉ ትብል ተላ እኮ ዝኾነ መስፈርት ምምራፅ ከመይ ድዩ? እዚ ሞባይል ካልእ ጎልድ ዲገር ትብል ሲ እንትን ኣተ ለካለ ሲ ጎልድ ዲገር ንብለን ሲ እንታይ እኒኦስ ካብ ምንታይ ለቨል ልኸዳ እየን? ሕዚ ለምሳሌ መፅያ ፈርስት ዴት ስኢሉ ልገራርም ምግቢ ስለ ዝኣዘዘት ጎልድ ዲገር ዲኻ ትብላ ወይስ መኪና ሪኣ ስለ ዝመፀት? እስኪ ኣሎ ሰብሲ ዋላ ብንእሽተይ ዝኾነ ንኡ እሱ ኣብ ዓመት ሓንቲ ሻዕ ዝበልዖ ምግቢ ድሕር ኣዚዛ ሲ እዚኣ ጎልድ ዲገር እያ ኢለካ። ጎልድ ዲገር እያ እዚኣ ግዛእ ልብል። ጎልድ ዲገር ኮነ ሕዚ ካርድ ዝሃለያ የብለይ እሞ ምልአለይ ትብል ኮይና። ጎልድ ዲገር እያ እዚኣ። ጎልድ ዲገር ናታክሲ ናሃለያ ናታክሲ ናሃለያ ናታክሲ የብለይ እሞ ሃበኒ ትብለካ። ናታክሲ ኢላ ትልምነካ ኣላ ኮይና እዩ። ናታክሲ 100 ቅርሺ ሃልይዋ ግን ኣብቲኣስ ክበልዕ እየ እሞ 500 ሃበኒ ተኢላትካ ናብ ምግቢ ኢላ ሪል ገርለ። ምንም እንትን ይኾነ። እሺ ኣረ ከመይ ዘለና? ከመይ ዲኹም እስኹም ለኮ ዝኾነ እሰን ቅርሺ እሰን ኢለዋ ኣጓላት ንሕና ቅርሺ መሪፅና እስኹም ለመልክዕ ትመርፁ ኢኹም ዶ? ኩላትናስ ጥቕመኛታት ኢና እኒና ኣጓላት ብቻ ኣይኮንናይ። ካልኣይ ነገር ለለ ኣብዚ ናይ ቅርሺ ጉዳይ ዝኾነ ሓዳር ምስ ገበርካስ ነገራትካ ዶ ይፈርሰካ? ጓል ኢኻ ቅርሺ ተለይሃልዩ በዛ ላይ ምናምን ኑሮ ይኸብደካ። እዚ ወዲ ግን ኣብ ደገ ከይዱ ይቕብልል እዩ። እዚ ነገር እሱ እዩ ለፅለአካ ቅርሺ ለይብልካ እምበይ እቲ ኦረዲ ዝተቐብለለ ምስ ቅርሽኻ ትኾን ኣለኻ ማለት እዩ። እንድሕር ለይብልካ ለ እንደገና ድሕሪ ሓዳር ድሕሪ ክልተ ቆልዑ ምናምን ወዶ እናቐነሰ ይኸድ እንትንኩም እናስ ንምንታይ ብልብል መንገዲ እምበይ እንድሕር ስኻ ኩሉ ነገር ኮይንካለይ ንዓየስ እንታይ ኮይነ ጥርሕኻ መፂኻለይ ይቕበለካ። ካብኡ ግን ዝኾነ ስለ ልቕየር ኣብ ሓዳር እዩ። ኣጓላት ክልቴና ኢና ጥቕመኛታት፣ ኣወዳት ለ መልክዕ ትመርፁ፣ ኣጓላት ለ ቅርሺ። ምኽንያቱም ዝኾነ ናብ ሓዳር ምናምን ምስ ኣተኻ ድሕሪ 2 ዓመት ምናምን ስለ እናቐነሰ ልኸድ ዝፍቕሪ ዝኾነ ኣይትጥምታዮ። እስኻ ኣብ ደገ ከይድካ ትዘር፣ እሳ ኣብዚ ገዛ። እንድሕር ቅርሺ ሃልዩ ግን ኣማራጭ ኳስ እኒዋ ዝቕርሺ ክየርና ተብልና ንኸምኡ ይመስለና ኣነ እምበይ ዕድመ ልክዕና ተትፈትዩና ነይርኩም። እንደገና ፃዕራማት ብቻ ኮኑ እምበይ ኢና ስእሊ። ቅርሺ ሳም ፕላን ቢ ነገር ያለ። ቅርሺ ባ ተረዲኻ ተረድለካላ ድሕር ቅርሺ ሃሊኩም ሲ ኣሕናስ ኩሉ ሻዕ በቃ ዝትደልይዋ ጓል እንዳኾና ኢና ንቐፅል ድሕር ቅርሺ ተሃሊኩም ዘይኮነስ ላቭ ተሃሊኩም እንድሕር ፍቕርኩም ዘይቕንስ ዝኾነ እናቐፀለ ልኸድ ኮይኑ መዓረ ከምዛ ኣብ ሪሌሽን ዝነበርኩምዋ ተኾይኑ እኒኤና ኢና። እስኹም ለ ኢቭን ቅርሺ ክጠፍእ ተሎ እኮ እስኹም ለ ላፀላእኹምዋ ኢኹም ትኸዱ ንሰበይትኹም እና ንኸምኡ እዩ ቅርሺ ተመራጭ ዝግበር እምበይ እስኹም ብጣዕሚ ከም ዝደልዩ ተኾይንካለይ እንደገና ለ እናሰራሕኩም ምናምን ፃዕራማት ተኾይንኩም ዋላ ቅርሺ ኣይሃልዩ እሱ በቂ እዩ። ኦኬ ኣነ ከመይ ተረዲኣ ነይረ መሲልካ፣ ሕዚ እስኻ ድሕሪ ምውላዳ እዛ ሰበይትኻ ወይ ድሕሪ ብሓደ ነዊሕ ምፅናሕኻስ እንዳተማነኻ ሰበይትኻ በቃ ሴክሹዋሊ ኣትራክትድ ለይምዃን ምናምን ይመፅእ ዶ? እሱ ሲ ቅርሺ ተሃልዩ እሳ ንባዕላ ሰውነታ ቴክ ኬር እንዳገበረት ምናምን ሲ እቲ ዝበለፀ ጥቕምስ ንዓኹም እዩ። ቅርሺ ሒዝኹም ናብዚ ሓዳር ምእታይ ሲ። እዋ ንዓኹም እዩ። እዋ ከመይ ተረዲአ? እናፈትኹምዋ ተኸይድኩም ሰበይትኩም ኦረዲ ቅርሺ ላይ የድሊ። እንድሕር እንትን ተኾይኑ ግን ሰበይትኻ ለ ዝኾነ እንትንካ ኢንተረስትካ ሉዝ ክትገብር፣ ምኽንያቱም ትከባኸብያ ንባዕላ ምናምን ገለ ንኸምኡ እዩ እና ዝልበልካዮ ለ ንዓኹም እዩ ጥቕሙ። ሕዚ ሲ እንትን ዝበሃል ነገር እኒኦ ዝኾነ ንዓ ሕዚ እስኺ ባዕልኺ ኢዲና ለይልክናና ዝኾነ እዚ ንዓ ሕዚ ሲ ሎሚ ኣበይ እኒኦ እዩ እሞ ትሩ ላቭ ዝበሃል ሲ የለ ናይ ቀደም እዩ ነይሩ። ግን ጋይስ እስቲ ንሕሰቦ እሞ ኣብዚ ሕዚ ዘመን ኦፍ ኮርስ እኒኦ እዩ ኣብ ብዙሕ ቦታታት ንርኢ ኢና። ግን ኣብ ናይ ቀደም ሲ እንትን ዝበሃል ነይሩ ዝኾነ ፀፀር ቆርጢምና ፍቕሪ ተደሪርና ግዛዕ ዓይነት ኣበሃህላ ማለት እዩ። Which is ብጣዕሚ ትውልዲ ለባላሸ በሃላይ ይመስለና። ኣነ ምንም ኣይጠቕሚ። ፍቕሪ ተደሪረ ክሓድር እየ ግዛዕ ዝበሃል ሳክሲ እዩ። እሱ ሃምን ባህል የለይን። ዋንኡስ ኣብ መጨረሻ ላይ ሒዝካ ምግና እዩ። ካብኡ ወድና ጓል ለለ ጎልዲገር፣ ኣንተ ዋም ዝለልካ እዩ። በቃ ዝኾነ ሕዚ ንኣብነት ንስኻ ሪኢኻ እየ ለይትፈልጥ፣ ምግቢ መፅያ ድራፍት ዓዚና ምናምን እዛ ቆልዓ ጎልዲገር እያ ምናምን ትብልስ ኣይትኽእል። እሱ ናታይ ዝበሃል ንስኻ ከዓ ስኢንካ እምበይ ና ዝድራር ምናምን ይኾነ። ካልእ ወዲ ኮይንካ ለለ ምስኡ ሓደ በቃ ልዕሊ ኩሉ ከም ዝበልክዮ ሓደ ልዕሊ ኩሉ በቃ ንዕዞ ለለና ወይ ንባዕልና ንገብሮ ለለና ነገር ግን ፋይናንሻሊ ስቴብል እንድሕር ለይኮንካስ መንዳናኻ ኣይጥምት ኢልካ ብስሩ ሲጀመር ካብ ቅድሚት። ትኽክል። ማርያም ንምርኣይካስ ብዙሕ ሓላፍነት ትወስደሎም ልግበእካ ነገራት ክመፁ እዮም ነገር ደድሕሪኡ። ይኔካ። እወ። ካብስ ፍቕሪ ሓሲብ ካልእ ነገር ዲ ኮይኑ? ከምዛ ዝኾነ ግዜ ቅርሺ ሒዝካስ ድሓረ ንማሓዝሞ ቅርሽከ ካብ ድሓረ ፍቕረኛ ክሕዝ ድዩ ዝበሃል ኮይኑ? No way። ኖ፣ ኖ፣ ከመይ ድያ ሓደ ግዜ ዝኾነ ቪድዮ ሰሪሐ ኢላ ነበርኩ። ና ፖስት ፒል ወይ ና ኮንዶም ቅርሺ ለይልካስ ከመይ ኢልካ ኢኻ ንስኻ ሴክስ ትገብር? ስርኮ ሴክስ ንዓኻ ሌክዠሪ ክኾን ኣለዎ። ተረዲእካ ድዩ? ምክንያቱም ድሕሪኡ ለሎ ኮንስኩዌንስ ልመፅእ ሲ ሓላፍነት ክትወስድ ለይትኽእል ተኾንካ ሲ ሕሰብ ኣይደለ። ርኽሰት ነገር እኳ ድሕር ስኻ ኣፎርድ ትገብራ ለይክእልካስ በቃ ሱስ ትሓስቦስ የብልካ እዩ። You know what I mean? ተረዲእካ ድዩ ባለ? ተረዲእኒ። ሕዚ ኣብዛ ናቲ ልበላ እየ እኮ ኣነ እንትን ንብለኒ። ከይሓዝካስ ልምንታይ እንትን ትብል? ገለካ የለ ነገር ይኾነ። እሳ መልስና። እዚ ፍቕርስ በቃ ይጋጥመካ እዩ። ብሓደ ክትሕዘ ይትኽእል እዩ፣ ብሓደ ዝሃፍቲ ክተምፀ ይትኽእል እዩ፣ ክልቲኻ። ሃንደበት ከይባረቐካ ድዩ? ያው ፍቕሪ ሓሲብካዮ ስለ ለይመፅእላ ዋንኡ እዚ ወዲ እንትን ክኾን እኒዎ። ዝኾነ ስራሕ ክሰርሕ ልደሊ ድሌት ለለዎ። ፍቕዲ ዳ ምስተ ምናምን ልውዕል ለይኮነማ። በቃ ልሰርሕ ወዲ እኮ እኹል እዩ። ዋላ ቅርሺ ይሃልዮ ኦረዲ ምምፅኦ ኣይቀሪ እዚ ቅርሺ። ዝኾነ ብጣዕሚ ልምክር ብቲ ብቲ ልብል ወዲ ኣነ ብጣዕሚ ደስ ይብለኒ። ዋላ ቅርሺ ይሃልዮ እና ተጠሚቱ ለ ችግር የብሊ። ግን እንትን የሎ ከዓ ኣነ ለለ ኣብዚ ለለ ዝኾነ እዚኣ ዲ ብሪያሊቲ መነዋግዕ እያ። ሚስኣንደርስታንዲንግ ከይፍጠር ኣነ ፍቕሪ ከምዙ ደሊኻ ኢኻ ተፍቅር ምናምን ይኾንኪ ኢለ። ተፍቅር ኢኻ በርግጥ ማለት በቃ ደሊኻ ይኾንካ በዚ ዊክነስ ላይ ብሓደ ወገኑ ዝኾነ ከምዙ ለይደለኻ ደስ ትፈልጥ ኢኻ፣ በቃ ምንም ለይደለኻ ግዜ ለይምሃብ እኮ እዩ ማለት ኣብ ስራሕኻ ምግናይ ብቻ ካሊእ ማሊእ ግዜ ለይምሃብ። ግን ድሎ ኣነ ለሎ ናየ ፖይንተይ ለለ እንድሕር ዝኾነ ዓይነት ፋይናንሻሊ ስቴብል ተለይኮንካ ሲ ናብ ዝኾነ ዓይነት ሪሌሽንሺፕ ዝኾነ ሺትስ ተኣትየልካ እዩ። እዩ ናይ ፖይንተይ እምበይ፣ ስኢሉ ፍቕሪ ስለ ቅርሺ ልሓዝካ እዩ ልመፅእ ምናምን ይኾነ እዩ። እንደውም ፍቕሪ ኣነ ቅርሺ ምስ ሓዝኩ ለምፅኦ ተኾይነማ ወይ ገዚኦ እየ ሎም ፍቕሪ ኣብ ውሽጢ ፊል ገይረ እየ እዩ ለይ። ተረዲእካ ድዩ? እሞ ታማ ኢኻ ማ ትገብር? እንድሕር ቅርሺ ለይብልካ ግን ፍቂርካ ኢኻ። እንታይ ትገብር ኔካ? ከምዙ ኢድና ለለትካ ትገብር። ሃይ። በቃ ላብቲ ኣብ ስራሕካ ቢዚ ትኾን። ኣብ ስራሕካ ቢዚ ትኾን። ትርስዓ ነገር ድዩ? ሃመይ? ወይስ በቃ ተፀብጠኒ ሻልፍትም ነገር? እሱማ ወይ እዎ፣ ግን እሺ፣ ኣቶ ሎሲ ሕዚ ዋላ ብዛ ትሄድ ኣሎ ለሲ፣ ሓቁ እኮ እዩ ግን። ሓደ ሰብ ስታይል ይብል ሲ፣ ሕዚ ና ፍቕሪ ለኣትየሉ ሰዓት ይኾነ፣ ኣብኡ ይኹን ኺን ይኹ ምናምን ይበሃል ሞሲ፣ ከምኡ ዝበሃል ናብ ማን ግዜ እኒኦ ድዩ ኮይኑ? ሓቁ እኮ፣ ብሓደ ጎን ትሓስብ ተለኻ ሲ፣ ታይም ስኬጁል ይቕመጦ ድዩ ኮይኑ? ሕዚ ለምሳሌ ብጓል ብወዲ ክፈላለ ስለ ዝኽእል ኢለ እየ። ኣብዚ ሕዚ ሰዓትስ ትክክል። እስቲ ብኸመይ? ድኻ ልምንታይ ይፍቅር ይበሃል እዩ? ኣይ፣ ኣይ፣ እሱማ ኣይበሃል እኮ ግን ሕዚ ንኣብነት ኣብ ስራሕኻ ፎከስ ትገብር፣ ዝኾነ ቻት ለይ ምግባር ምናምን እኮ እኒኦ እዩ። ተደሊኻስ ትግድወሉስ ትኽእል ኢኻ። ኣነ ሕዚ ኣብዚ ሕዚ ሰዓት ሪሌሽን ኣይደሊ ተኢላ፣ በቃ ኣብ ስራሐይ ፎከስ ላገበርኩ፣ እዞም ቻት መግበር ቴሌግራም ምናምን ገለ ለይ ምውጋዕ እኒኦ ምናምን። ተደሊኻስ ታይም ምስ ትገብረሉ ትኽእል ኢኻ። ብኸመይ ማ ተግኒ? ሕዚ እሺ፣ ፍቕሪ ብእግዚኣብሔር ልወሃበካ ኢልክ ዲኽ ትሓስብ? ከመይ? እዋ፣ ኣነ እሺ፣ ብኸመይ ማ ተግንዮ እዚ ሶልሜትኺ? ስኺ ቢዚ ትኾን ኣለኺ፣ ፈጣሪ ይህበኪ ኣሎ ሳይናት ዝኾነ ወይ ሲግናላት እኒኦ። ብጓል መጠን እወ ዝኾነ ዕድመ ምናምን ገለ እኒኦ። ብወዲ መጠን ግን ታይም ጌርካስ ድሕሪኡ ምስ ወዳእኻ ደራጅየ በቃ ሕዚ ዝኾነ ዋይፍ ይደልዮ ምናምን እንትን ተኾይንካ እናሆም ኡታታ ትለና። ከምኦም ዓይነት ሰባት ኸ እዞም ሽኮር ዝበሃሉ፣ እዞም ሹገር ዝበሃሉ ሃምኡ እዮም ዝፍጠሩ ይመስለና። ኣነ ኣይ ኖ ኖ ሕዚ ኣየድልየኒ ሃስል እየ ክገብር ኢሉ ሲ ግን ዝው ሃስል ዝገብረሉ 40 ዓመት ይወስደሉ እሞ 50 እዩ ምናምን እዩ 60 ዓመቱ ግን ዝኾነ ይደሊ ኣበይ እኒኣ ሕዚ ቅርሺ እኒኣ ኣበይ እኒኣ ኣይ ምንም ከስተማቕሮ ይከኣል እዩ። ልኡ ትኾን ከግኒ ስለለይክእል ኦልሬዲ ዝለለዎ ነገር ቅርሺ ቅርሺ ጥራሕ እዩ። That's why በቃ ቅርሺ ኣነ ገዚአ እየ ከምፅኣ ይብል። ያ። ተረዲእኪ ድዩ? ግን ኣሃ ስለ ዝኾነስ ክልቲኡ ብሓደ ክኸድ ይኽእል እዩ ኮይኑ? እዚ ፈቃር ሮሚዮ ኮይንካስ እዚ ነገር ሃርድ ወርኪንግ። ከምኡማ ክኾን እባ ይኽእል። ከምኡ እንዲያውም ደስ በሃሊ እኮ እዩ። ግን ኣነ ልለኹ ኣብ ሴም ፔጅ ተኾይንካ እዩ እዚ ከምኡ ነገር ክፍጠር ልኽእል እዩ። ትርደልካ ተኾይና፣ የስ። እዋ፣ እሳ ትርደልካ እዚ ሃርድ ወርኪንግ ምዃንካ፣ ልናጋ ትሰርሕ ከም ዘለኻ ምዃንካ፣ ንፊውቸርካ ተሪእዋ ኣብ ሴም ፔጅ ተኾይንካ ክኾን ይኽእል እዩ። ቻንስ እኒአዎ እዩ። እንድሕር ለይትርደልካ ብስሩ ሪሌሽንሺፕ። ኣይ፣ ኖ፣ ኖ፣ ለይትርደልካ ለይኮነ። እንትን ባ፣ ሕዚ ኣብዚ ሕዚ ሰዓት እኮ ዴት ምግባር ኤክስፐንሲቭ እዩ መስለኒ። በቃ ዴት ጌርካ ኩሉ ነገር፣ በቃ ምስ ኩሉ ነገር ፊት ክትገብር ትሞክር ዘለኻ እዚ፣ በቃ ቅርሺ ኢኻ ትገብር። ቅርሺ፣ በቃ ፈርስ ቅርሺ እዩ፣ ኣይ፣ ኢንቨስትመንት እዩ፣ በቃ ተረዲካ ድዩ? ድሕር ዘይትርደልካ ብቻ ለለ ይኾነሲ፣ ሳምሃው ለለስ፣ በቃ እሳለስ፣ ከምኡ ኣብ ዕላማ ለትኮረት ትኾን እኒዋ፣ ተረዲካ ድዩ? እሳ እንተረጋግዐስ፣ በቃ ፍቕሪ ጥራሕ ደልያ። እስኻ ሃስል ለኢኻ እኒኻ፣ ፍቕሪ ለደሊኻ ተኾይኑ፣ ክላሽ ይገብር እዩ፣ ተረዲካ ድዩ? እሳ ለወይ ዝኾነ። ኣይ፣ ለይትመርፁ ላኾንኩም ኢኹም እምበይ፣ ዝኾነ ኣብ ሪሌሽን ኣብዚ ሕዚ ሰዓት እንዲያውም ጓል ብጣዕሚ ትፈትያትካ፣ ካባኻ ኢቭን እኳስ ምግብስ ያን ያህልስ ምሳኻ ኮይናስ ክትእዝዝለስ ኣይትደሊ። እናስ ዝኾነ ቅርሺ ለድልዮ ነገርስ ኣይኾነይ። ኣመራርፃ እዩ። ኣምረፁ ብደንቢ። ኣመራርፃ ከም ጓል ይፈላለ እዩ። እዋ። ዝኾነ ተፈትያትካስ ብዛዕባ ቅርሺ ክትጭነቕለስ ኣይትገብረካ። ዓሪፍ እዩ። ትኽክል፣ ዓሪፍ እዩ። ግን ኣብ ሪያሊቲ ምሃሙ ድዩ እኮ፣ እዋ፣ ሕዚ? ሪያሊቲ እኮ ለዋግዐካ ኣለኹ። ምሳኻ ኮይና ለስ ዝኾነ ምግቢ ለስ ዝኾነ ኣይትብለካይ። ኢቭን ቅርሺ ኣይትጥይቐካይ፣ ካሊእ እኳ ክትጥይቕ። ከመይ እያ? ከምዚ ትጥቀመልካላ ነገር ኮይኑ ከይስምዐካ ለስ ኢቭን እናሓሰበት እያ ትኸድ። ኣነ ብለጋጥመንና ብዝኾነ ነገር ሓቂ ሪያሊቲ እዩ። ኦኬ፣ ኣይ፣ ብለጋጥመን ትብል ተለኻ ሰመይ፣ ሕዚ ኢዱ፣ መቸስ ብዙሓት ሰባት ለለ ክፈልጡ ይደልዩ ዝኾኑ እዮም። ሕዚ ከመይ ኣብ ሪሌሽንሺፕ ዲኺ እኒአኺ ኮንኺ? ኣይ። ጥያቄታት ሲንግል ኢኻ እኒአኺ? ጥያቄታት ከመይ ተተኣናግድ እዮም? መቸም ኣብ ሶሻል ሚድያ እስካብ ዘለኸ ድረስ ብዙሕ ረባሺ፣ ጨቐጫቒ ገለኒ። እና እድኔ ኣነ ዕላማ እየ እኒኹ፣ ትምህርተይ ፎከስ ልገብር እንድሕር ትብል ኮይናስ፣ ከመይ እዚ ነገራት እሱ እንትን ትገብሮ? ኣይ፣ ረባሽ ገለ እኳ ኩሎም ኣይደልዋ፣ ምክንያቱ ዝኾነ ለሎ ነገር ስለ ዝኾነ፣ ያን ያህል ናብዚ እንትን ኣይኣቲ ኣነ። ሓደ ሓደ ግዜ ኣቲ እየ፣ ምናልባት ሰንድና ስራሕ ምናምን ገለ ከይኮን ገለ ኢለ እምበር፣ ዲቴይልስ ኣይንብቦይ። ላዕሊ እምበር ጅምራ፣ እንታይ እያ እንትን ትገብር ምናምን እምበር። እና ኣሃ፣ ኦኬ። ግን ቅድሚኡ እዛ ክለክስ ምኽንያት እኒአኪ ድዩ? ንምንታይ ኢኺ ሲንግል ኮንኪ ልብል? ምኽንያቱ ሓደ ሓደ ሰብ መሪፁ ሲንግል ዝኾን እዮም ምናምን። ብጣዕሚ እየ ልመርፅ ማለት እዩ። ኣብ ፐርሰናሊቲኡ ብጣዕሚ እየ ልመርፅ። ክራይቴሪያኽስ ብጣዕሚ ብዙሕ እዩ። ክርኢ ተለኹ ሲ ከምዚ በቃ ሪስፔክትፉል ምናምን ክኾን እኒኦ ምናምን ገለ ልብል ብጣዕሚ እየ ልረአ ኣነ። እሱ ነገር እዩ ለጨናንቐኒ። እዚኣ ተጉዲሉስ እዚ ከምዚ ገለ ስለ ልብል ይመስለኒ ንባዕለይ። ግን ሃሙ ምዃንስ ትኽክል እዩ ክትሓስቢ ማለት ዝኾነ ሃሙ ሙሉእ ኮይኑ ዝተፈጠረ እንትን የለይ። ኣብ ሂደት ዝኾነ ሓሪፍ ዝኾነ ኤነርጂ ወይ ሓሪፍ ዝኾነ ንእሽተይ ቢያንስ መእተይ ማይ ድዩ ዝበሃል፣ መእተይ ማይ ተሃልይዎ ዝኾነ ኮኔክሽን ተሃልይስ ኣብ ሂደት ላስተኻኸለ ከደ ይኽእል እዩ። ምኽንያቱስ ፍቕሪ ዝበሃልስ ዝኾነ ስኺ ናይ ዝኾነ ጎደሎ እዩ ክትመልእሉ፣ እሱ ናይኺ ዝኾነ ጎደሎ እዩ ልመልአልኪ። እወ፣ እሱማ ሓቅኻ ኢኻ። እንድዒ እንታይ ከም ዝኾንኩ ኣነ ከምኡ እያ። ብቻ ዝኾነ ሙሉእ ሰብ እኮ የለይ፣ ግን ሓደ ሓደ ትርኢ እዞም ኣገደስቲ ኣገደስቲ ትብሎም። ሕዚ ንኣብነት ሪስፔክት ልገብረኒ ተደልየ ኣነ ንወይኒ ልገብረኒ ለይኮነ ንሰብ ልገብር ለክኾን እኒኦ። ምክንያቱም ንዓይ ሪስፔክትፉል ኮይኑስ ካሊእ ሰብ እንትን ተኮይኑ ዝኾነ ደሓረ ዋላ ናኸድና ናኸድና እኮ ከም ኖርማል ሰብ ንዓይ ምርኣይ ክጅምር እዩ እዚ ሰብ እሱ። ንኩሉ ተኮይኑ ግን ባህርያቱ እዩ። ምናምን ከምታት ኢለስ ይሓስብ እሞ። እንትን እኒኦ ርስታም እንዶ ራይት ታይም ልፍቕሪ ሲ፣ ኣብዚ ኤጅ እዚ is ራይት ታይም። ኦር ኣብዚ ሰዓት እዚ ወይ ኣብዚ ሲቹዌሽን እዚ ኣብዚ ላይፍ ስታይል እዚ ምስ በፃሕኻ ገለ ትብልዮ ነገር። ዝኾነ ሕዚ ሬዲ ዝኾነ ንሓዳር ሬዲ ዝኾንኩሉ እየ ክሕዝ ድሌት እዩ እኒኦ ሕዚ። ከምዚ ሬዲ ሕዚ ሓዳር ክገብር እኒኦ ምናምን ኢለ ዝኾነ ተወሰነ ታይም ትፋለጥ ኢኻ መቸም እናኸድኻ ሰብ። ካብኡ ኣብዚ ሬዲ ዝኾንኩሉ ሰዓት እየ እምበይ ሕዚ ቦይፍሬንድ ምናምን ኢለ ሒዘ ክፀንሕ ኣይደለኹ። ናብኡ ላይ እዩ ዝኾነ። ኣሜን። እሱ ዴት ቱ ሜሪ ሓሲብካ ማለት እዩ። ፍቕሪ ይመፅእ ግን፣ በቃ ዴት ትገብሪስ ንክትምርዓዮ ጥራሕ እዩ። እዋ፣ ከምኡ እያ ድሌተይ ነይሩ ሕዚ። ዝፍጠር ነገር ኣይፍለጥ እዩ። ግን ድሌተይ ከምኡ እዩ። ሬዲ ክኾን ተለኹ That's why ሬዲ ስለ ዘይኮንኺ ኢኺ እምበይ ጠፊኡስ ይኾነ እዩ። ስማ፣ ኣሜን። ኦብቪየስሊ ይመስለኒ፣ ኣይጠፊ ግዴታ። ያ። ካብኡ ግን ምስኡ ለለ ተታሒዙ ሲ ስለ ና ማቹሪቲ ኣብዚ ሓደ ሓደ ና ሶሻል ሚድያ ክተልዕልዮም ቶፒካት ለለ ስለ ምስ ማቹሪቲ ዝተተሓዙ ነገራት እኒአው። ካብኡ ለኤዱ ዩር ያንግ ብጣዕሚ ለክስ ከምዚ ብህይወት ነገራት ተማሂርክ ተፈቲንክ ሓሊፍክ ኮይኑ ለይኮነስ ዩ ኖው ላይክ ኤርሊ ኤጅ ሓደ ሻዕ ትርዳኦ። ማቹሪቲ ኤጅ ማተር ይገብሮ ኢና። ሓደ ምዙ ናይና ጀነሬሽን ኣተሓሒዝኺ እና ማቹሪቲ ኸ እንታይ ማለት እዩ? ምብሳል ማለት ወይ በቃ ዩ ኖው ማቹርድ ምዃን ማለትስ እንታይ ማለት እዩ ልብል ኤክስፕሌን ገበርልና እሞ ካብ ምዙ ናይና ጀነሬሽን ኣተሓሒዝኽና ዝኾነ ነገር ኣሎ። ማቹሪቲ ዝኾነ ማቹርድ ኮይኑ ሓደ ሰብ ተኾይኑ ዝኾነ ህይወቱ ሲ ዝኾነ ብትኽክለኛ መንገዲ ዝኸድ ሰብ እዩ ደሚካይ። እንደገና ለ ና ሰብ ኣክሽንካስ ብሰብ ክምርኮዝስ የብሉ። እስኻ ትገብሮም ነገራትስ ሰብ ስለዝበለካ ኦር ሰብ ስለዝደለየ ከም ኣዶናይ በቃ ንባዕልካ ተዳምፅ እኒካ ምናምን ማቹሪቲ እሱ ይመስለና። ኣዶናይ ይምቸክ። ብጣዕሚ። ማለት ንኣኽል ደስ ዝብሉ ቲክቶከራት። ኣዶናይ ካብ ኣወዳት፣ ካብ ኣጓላት ስኬት ብጣዕሚ እየ ለድንቓ። ኦኬ። ንምንታይ ክልቲኦም ንምንታይ? ዝኾነ ፃዕራ ምናምን ለለቶ ደረጃ ሕዝስ ዝፃዕረትሉ እዩ ወሮ። ሶሻል ሚድያ ባይ ዘ ወይ ፃዕሪ ዘይመስሎም ሰባት እኒኦ ብጣዕሚ እዩ ከቢድ። ዝኾነ ብርእስኻ ስለተብሎ ኩሉ ነገር ካብኡ ጎበዝ ብምዃና እዮ። ኣዶናይ ኸ ኣዶናይ ሕዚ ኣነ ለ ፐርሰናሊ ብጣዕሚ ይምቸየኒ። ግንስ እንታይ ይምቸየኪ? ሕዚ ኣዶናይ ለዋግዖ ወግዕታት እኒኦ ካብዞም ወግዕታት እሶም ልሙቸየኪ ነገር እስቲ። ዝኾነ ንባዕልኻስ ዝኾነ ንባዕልኻ ምቕባል ለዋግዖም እዮ መዓት ነገራት ዋ ዝኾነ ኣተሓሳስቡ ምናምን ዝኾነ ኮንፊደንሱ መዓት ነገሩ ኩሉ ነገሩ። እንትን ሌላ ድዩ ሕዚ ብስሩ ኮንፊደንት ክኾን እንተደሊኻ ዝምዕር ሰብ ትስምዐዮ። እዚ ፅባሕ ሃምዚ ክብለካ እዩ። እዚ ብድሕሪትካ ለዋግዖ ወግዕሲ ኢማጂን ኣይትግበር። እዚ ማሕበረሰብ ኣይተዳምፆ እና እዚ ማሕበረሰብ እዩ ንድሕሪት ዝጎተና ኢልካ ትኣምኒ ዶ ኤዱ? እዋ። ከመይ? እስኻ ክሳብ ብትኽክለኛ መንገዲ ዘለኻ ድረስ ክሳብ ሕማቕ ነገር ዘይገበርካ ድረስ ዝኾነ ሰብ ክትሰምዕ የብልካን። ዝኾነ እዚ ማሕበረሰብና እንታይ ክብለኒ ብቻ እስኻ ሕማቕ ኣይትግበር። እና ዝኾነ ዳሕረስ ኣዋግዕ ኢኻ ዝኾነ እሱ እዩ ፈታዊኻ ዝኾነ ሕዚ ለፍሊፉ ምናምን ገለ ሰብ እሱ ክሰምዕ የብልካን ክሳብ ትኽክለኛ ዘለኻ ድረስ። ና ኣዶናይ ሳምሃው ሓሪፍ እዩ ዝሰርሖም ቲክቶካት ምናምን ኣነ ለ ደስ ይለኒ ግን ሓደ ሓደ እኒኦ ብጣዕሚ ሲሉ ውፅእ ለለ ነገር ዝሰርሖ ክለካስ በቃ ከምዚ ኣነ ለይምችየኒ ፐርሰናሊ ለይምችየኒ ነገር ማለት እዩ። እና ዝሃማሆም ነገራቱ ትኾን ተለለ እዩ ዝበዝሕ ግዜ ምስ ሰብ ለጋጭ ምናምን ግን ንባዕሉ ላይፍ ይገብር ሎም። ፊልተር ስለ ዘይገብር እኮ እዩ። እንታይ ድዩ ሲ ከምዚ ከም ሓደ ሓደ ሰብ በቃ እዚኣ ተተናጊረ ህዝበይ ክፈትየኒ እዩ እዚኣ ምናምን እንዳልካ ፊልተር ትገብሮ ነገር እኒኦ ዶ? ቃላት ኣጠቃቅማኻ ኣነጋግራኻ ሓደ ሻዕ እኮ ባዕልካ ለይኮንካ ኢኻ ኣብ ሶሻል ሚድያ ካሊእ ሰብ ካሊእ ማንነት ሒዝካ ትቐርቦ ዶ? ኣዶናይ ግን በቃ ዝኾነ ግልፂ እዩ። ካብኡ ለዛ ሕና ውሽጥና ኢንቱዊሽንና ዝነግረና ውሽጥናስ እሱስ በቃ ደፋር እዩ ንክናገሮ ተረዲካ ድዩ? በቃ። ግን መለለያ ና እስካዕ ሶሻል ሚድያ ኢንፍሉንሰር እስካዕ ዝኾነስ ኣብ ሚድያ ወፂኡ ዝናገሮም ቃላት ትፈልጥ እኒኦ እስካዕ ክንዱስ ኢልካ ጋጦጥ ዝኾነ ቃላት ላውፅኻ ክትናገር ለ ይብልካ። ኤኒዌይስ ካብዚ ኦፍ ኮርስ ኣዶናይ ሓሪፍ እዩ ብዙሕ ነገር ማለት ንብዙሕ ሶሻል ሚድያ ዝጥቀም ሰብስ ብዙሕ ነገር ከምህር ይኽእል እዩ። ግን ኣነ ፐርሰናሊ ስለ ለይምችየኒ ነገራት ስለ ዘለዎ ኢና። ኣይ ካብዚ ቶፒክ ከይንወፅእ ሲ ምዛና ማቹሪቲ ተታሒዙስ ሕዚ ኣብዚ ናይና ጀነሬሽን ኣብዚ ሕና ለለናዮ ማለት እዩ ኣብዚ ና ወጣት ለሎ ስፔሻሊ ለትግራይ ድሕሪ ዝነበረ ዝሓለፈ ጦርነት ምናምን ሕዚ ሃመይ ዓይነት ማይንድሴት ኢና እኒና? መብዛሕትኡ ሰብ ተሪእኽሲ ሃመይ ትግምግምዮ? እዚ ናይና ጀነሬሽንስ እንታይ ዓይነት ማቹሪቲ እዩ እኒአዎ ኢልክ ትሓስብ? ብኩሉ ኣስፔክት ትሪኦ ትኽእል ኢኺ። ብምክብባር ብትሕትና ክኾን ይኽእል ብና ስራሕ ባህሊ ና ስራሕ ምፍታይ ምናምን በቃ ምስኡ ኣተሓሒዝክሲ እዚ ጀነሬሽን ሃመይ ትርእዮ እዚ ናይና? ያው እዚ ጦርነት ንባዕሉ ማቹርድ ክንኾን ገይሩና እዩ። ዝኾነ ኩላትናስ እንትን ኢልና እዩ። ካብኡ ግን ኣብዛኛው ዝኾነ ስራሕ ዘይሰርሕ እዩ በዚሑ ነይሩ። ኮፍ ዝበለ ከመይ ኢለ እዩ ክረድእ? ሓግዝኒ። ማለት ስራ ጥራሕ እዩ። ኣብ ሰፈር ልውዕል ሰብ፣ ዲፕረስድ ልኾነ ሰብ፣ ብዙሕ ፋሚሊ ልሰኣነ ሰብ ልበዝሐሉ ግዜ ኢና እኒና። ልኾነ ለጨንቐሉ ስራሕ ክሰርሕ ኢሉ ቅርሺ ሒዙ ኳስ ልኾነ ዙ ኢንቫይሮንመንት ኣይምቺ፣ ልኾነ ኢንቨስት ክገብር ልፈርሐሉ ግዜ፣ ፅባሕ ንግሆ ታይ ይፍጠር ኢሉ ልበዝሐሉ ግዜ ኢና እኒና። ትኽክል። ኣብኡ እዚ ልሰርሕ ለስ ያው ምሸት ከይዱ የጥፍአን እዩ። ክለብ ምናምን ገለ እና መብዛሕትኡ ማቹርድ ኣይኮነ፣ በተለይ ወዳት። ሃመይ? በተለይ ወዳት ሃመይ? ዝኾነ ሰሪሕኹም ለስ ምሸትስ ጠፊኣ እዛ ቅርሺ ኣይትፀንሕን። እና ብዝተረፈ ግን እዚ ጦርነት ምናምን ማቹርድ ክንኾን ክንሓስብ ብዛዕባ ህይወትና ገለ ጌርና እዩ። እና ናኩላ መንገድናስ ዝኾነ ፊገር ኣውት ኢና ንገብር ኣለና ኩላትና ወጣታት። እንዲያውም ዓበይቲ እዮም ማቹርድ ለይኾኑ እዮም። እንትን ይገብሩ ኣለዉ፣ ድሕሪት ይምለሱ ኣለዉ ነገር ኣሎ። ዝኾነ እኮ እዩ፣ ዝኾነ ቪድዮ ዳርኣኹ ሲ፣ እዚ ትውልዲ እዚ ዳበልና ንወቕሶ ኣለና ሲ፣ እዚ ትውልዲ እዚ ወጣት ለይኮነ ልውቀስ ለለዎ ሲ፣ ቱ ጋይድ ክገብሮ ልግባእ ዓብዪ ሰብ እዩ ክውቀስ ለለዎ። ንሕና ጋይድ ንገብረሉ ግዜ ኢና እኒና። እዚ ወጣት እዩ ነዞም ዓበይቲ ጋይድ ኖ፣ ኖ፣ ግን ቴዲ ሕዝኻ እኮ ቴዲ ልኾንካዮ፣ ኣብ ዝኾነ ግዜ በቃ ሼፕ ዝተገበርካዮ ነገር ስለለሎ እዩ። ተረዲእካ ድዩ? ሕዚ ግን ከም ጀነሬሽን ሲ ፌል ንገብር ኣለና። ዋላ እዞም ምናስና ተሪኸስ ናይ ትምህርቲ ድሌት የብሎሚ፣ እዛ ዓዲ እዚኣ ኣስዊልካ፣ ከም ደባሪት ዓዲ በቃ ኣስዊልካ፣ ትሪኸ እኮ ሶርያ፣ የመን ዓዲ ሒዞምካስ ከመይ በቃ ብጣዕሚ ይህንጠዩ ናብ ዓዶም ክምለሱ። ተረዲእካ ድዩ? ንሕና ጭራሽ ኩሉ ሰብ ምንም ፓትሪዮት ይኾነ ዓዲ ልፈቱ የለይ። እርስ በርስና ንግግርና ትግራዊ ሓሳድ ኢሉ ታይትል ተዋሂብና፣ እሱስ በቃ ብደንብስ ነቐጽሎ በቃ። ተረዲእካ ድዩ? በቃ እሱ ብህም ባህልስ ተቐጽሎ ትደልና ሲ፣ እሱስ ኣብ ላዕሊ ጋይድ ልገረና ሰብ ስለለየለ እዩ። ሕደጎ፣ እዚ ብግልጺ ነዋግዕ ሞስ፣ ከከም ገዛና ፐርሰናሊ ክህሉ ይኽእል እንዲ ሓደ ሓደ። እሱን እዩ። ግን ኣዝ ወለዲ ግን ፌል ልገበሩሉ ታይም ላይ ይመስለኒ። ዳትስ ዋይ ከምኡ ሕዚ ሲ፣ ኣነ ሕዚ ኣብዚ ኩነታት ኮይነ ክርእይ ተለኹ ሲ፣ እዚ ወጣት ሲ ነዞም ዓበይቲ ጋይድ ልገብረሉ ግዜ ልበፅሐ ይመስለኒ። ከምዚ ቀደም እኮ ዓብዪ ብኤጅ ልኸደ እዩ ብዙ ምንኣሱ ጋይድ ልገብሮ ዶ። ኣነ ሕዚ ፐርሰናል ልመስለኒ ግን እዚ ወጣትስ ዝኾነስ ኸይዱ እኒኦ፣ ነዋዕሉ እንትን ፈጢሩ እኒኦ። ዝኾነ ክወፅእ ከይድ እንታይ ኮይኑ ይመስለካ? ይስሕብዎ ኣለዉ። እንታይ ኮይኑ ብኸመይ ወፂኡ ይመስለካ? እንታይ? ጋይድ ተገይሩ ለይኮነማ፣ ከምዚ በቃ ግዜ ኣለቢሞ። ግዜ ለቢሞ። እዞም ሰባት፣ እዞም ዓበይቲ፣ እዞም ተፅዕኖ ፈጠርቲ ዝበሃሉ፣ እዞም ጋይድ ክገብሩ ዝግብኦም ሰባት ግን ኣብ ዝኾነ ታይም ስታክ ገይሮም ሲ፣ ብዙ ወጣት ግን ዝኾነ ድሕሪት ዝስሕብዎ ነገር ኣሎ። ሕዚ ብዚ ዓድና ኩነታት እንትን ትብል ኢኻ። እዚ ወጣት ካልእ ዓይነት ድሌት ዝሃለዎ ናይ ድሌት እንትን እዩ ለዋግዖ ወግዒ። ሕዚ ኣነ እንትን ብስሩ ብዲስፕሊን ኣንፃር ኢለካ ኣለኹ። ኣነ እኒኦ እዮም ሕዚ ወጣታት እንትን ማጆሪቲ ግን ዲስፕሊን እዩ ናይ ሕዚ ወጣት። ኣነ ሕዚ እንታይ ትርኢ ኢኻ? ሕጊ ልጥሕስ ሕዚ ወጣት ክጥሕስ ተሎ፣ ዓብዪ ክጥሕስ ተሎ፣ ማዕረ ዝኾነ እንትን። ሕዚ ኣብ ታክሲ ትርኢ ኢኻ፣ እዞም 13፣ 14 ሰብ ድርብሹ፣ ወጣት ይኮነ ድርብሽ። ናይ ምርዳእ ዓቕሚ እኒአዎ እዩ። እቲኦም ግን ከምዛ ከምዚ ኢልካ ክትረድኦም ከለኻ፣ ጋይደንስስ ለድዮም መሲሉ ይስምዓኒ። ኣዚኣ እባ እዛ ፌል ጌርና ኣለኹማ። ሕዚ እንታይ ድዩ? ቀደም ወለድና ኣትሊስት ዋላ ሕዚ ኣብዛ ታክሲ፣ ዋላ ኣብዛ ታክሲ ምኾን ኣብዛ ታክሲ፣ ሕዚ ምሳሌ፣ ከም ኣብነት እንትን ገይሮም። ሕዚ ለምሳሌ ኢዱሲ ኣብ ታክሲ ከይድክስ ትርፊ እተይ ተባሂልኪ ትኣትዪ ኢኺ፣ ራይት? ትኽክል ምዃኑ ግን ትፈልጢ ኢኺ። ወይ ለምሳሌ ሒሳብ ሲ ታሪፉ 20 ቅርሺ ድሃሊስ 30 ክኽፍል ተሎስ ስኻስ እሺ ኢልካስ ፓርት ኦፍ ንምንታይ እሕና ወጣት ሲ ታይዳስ ዛ በቃ ወይ ፋራ ይትበሃል ድዩ ኣይፈልጥ ከመይ ምዃና እንድዕስ በቃ እሕናስ ላሽ ኢና ንብል። ተረዲእካ ድዩ? ብሃማ ይመልጹና እዮም፣ ግን እዛ ሕጊ ክጥሕስዋ ተለዉ፣ እሶም ትርፊ ክፅዓኑ ተለዉ ግን ኣይናገሩ። ሕዚ መን እንታይ ድዩ? ሕጊ እስኻ እኮ ኣብ ምንቸይካ ይኮንካ ሕጊ ተኽብሮ። ኣነ ሕዚ ትርፊ ለይፀዓን እየ፣ ክፈል ኢሎም ኣሎ፣ ዝኸፍል ዓይነት ደካማ ወጣት እየ፣ ልመብተይ እንትን ለይብል እዮም። ግን ኣብ ኩሉ ይናገር እዩ። ተረዲእካ ድዩ? ኣነ ትርፊ ተፃዒነ ኣይፀዓነ ይብል እዩ። እዞም ዓበይቲ ግን ሰብ ትርፊ ከይፅዕን ዝኾነ ኒኣቶም ዕንፅራር ዝገብርዋ። ካብ ብፅባሕ ኣታ ዝወደ ቸክ ኢልኒ ኢሉ እንድሕር ዝኣቱ ኮይኑ ሲ፣ እንታይ ሕጊ ባዕሉ እንትን ኢሉስ ባዕሉ ኢሉ ፍርሰ ዘሎ። ሞሲ ይወሃብዎ እንድሕር ኢልካ ኮይኑ ካሊእ መዓልቲ። ናይ 20 ቅርሺ ታሪፍ 30 ዝኸፈለካስ፣ ብቐትሪ ይኸፍል ኢሉ ተኸራኺሩስ ምሸት ግን ሞሲ ይወሃብዎ ልብል እሱ እዩ። እዚ ወጣት ፀጥ ኢሉ ወይ ክኸፍል እዩ፣ ንባዕሉ ወኪል እዩ። እቲኦም ግን ሕዚ እኮ እንትን ዝበዝሐሉ ግዜ ኢና እኒና። ማሕበረሰብ፣ ኣነ ማሕበረሰብ ወኪለ እየ ኢሉ ዝናገር ሓደ ግለሰብ ዝበዝሐሉ ግዜ ኢና እኒና። ኣነስ ይውክል እየ። ሕዚ ብታክሲ ወሲድና እኒና፣ እዛ ታክሲ ምሃም ዝኾነ ሃም ዓድና እሞ ንውሰዳ። ኣብኡ ሓደ ሰብ ዝናገር እኮ፣ ብዙ 13 ሰብ ኣብኡ ዘሎ ወኪለ እየ ኢሉ ይናገር። ብስሩ እንትን፣ ብስሩ ምናምን። እናስ፣ እዚ ኣነጋግራ ወይ ኢለ፣ እዚ እንትን ለሲ፣ እዚ ወጣት ዝኾነ ንባዕሉ ዝኾነ ካልቸር ቢልድ ገይሩ ዝገበረ ይመስለኒ። እና ላውዚ ናይና ዝኾነ እዚ ጋፕስ ዝሰፍሐ መሲሉ ስለ ዝተሰምዐኒ ወጣት ኣትሊስት ንእሽተይ ጋይድ ምስዋስ የድልዮም እዩ። ገይሮም ላመረትኩም ኣቲኹም። ኣብ ተለኺ ግን ኢዱ ዝኾነ ክጥይቐኪ ልደሊ ነገር ኣነስ እንትን እያ፣ ሕዚ ንኣብነትስ ብዛዕና ማቹሪቲ ምናምን ወለዳ ዋጋዕና ነርና። ዝኾነ ሰብስ ከምዚ ክኾን እኒአዎ። እዚ ማቹሪቲ ሲ ላብ ሪሌሽንሺፕ ትመፅእ ተሎ ማለት እዩ። ሕዚ ንኣብነትስ ኣነ ዝኾነ ከምዚ ለልኽየ ናይኺ ዝኾነ ታይፕ ክኒአክዎ ዶ፣ ሪስፔክትፉል ክኾን እኒአዎ፣ ዝኾነ ብቻ ንባዕልኺ ክራይቴርያ እኒአኪ፣ ኣነ ላ ከምኡ ዓይነት ክራይቴርያ ክህልየኒ ምናምን። ኣብ ማቹሪቲ ካብኡ ሓደ ወሳኒ ነገር እዩ ብጣዕሚ ወዶ። ካብዚ ዝኾነ ሕዚ ንኣብነትስ ንኢዲንያስ ዝኾነ ብኢዲንያ ዝኾነ ትውክልዮ እንትን እኒአኪ። ሕዚ ንኣብነት ሃም ጓል ስለ ዝኾንኪ ስኽስ ዝኾነ ደቂ ኣንስትዮ ምናምን ኢኺ ትውክልና። ሃምዚ ልጓልሲ ዝዝንዮ ነገር ሃምዚ ሃምዚ ትግበር ተለስ ሬድ ፍላግ እዩ በቃ። እዚ ነገር እዚስ በቃ ብኣና ብደቂ ኣንስትዮ ትረአ ተለስ ዝኾነ ሃም ሬድ ፍላግ ኢና ንሪኦ ምናምን ትልየስ እንታይ ኢላ? ዳብሊው ጥያቄ፣ ዝገርም ጥያቄ። ሬድ ፍላግ እንትን ዝኾነ ቢዚ እያ። ሬድ ፍላግ ዓብዪ ታይም ኣይስእን እዩ ንጓል ሓደ ወዲ ተፈትዋ። ካብኡ ግን እዚ ቢዚ እያ ምናምን ሓንቲ ቴክስት ዋላ ለይምልስ ወዲ ቢዚ ኮይኑ እኮ እየ ከምዚ ስራሕ ምናምን። ኖ፣ ቢዚ እየ ልብል ወዲ ብስሩ ዝኾነ ማለተይ ሓንቲ ዋላ ሓንቲ ደቂቃስ ኣይስእነላይ። እዛ ዝበልዐላ ታይም እኳ ስላበላዕ ሰምዚያ ገይሩ ክፅሕፍ ይኽእል እዩ። እና ቢዚ እየ ኣነ ለይኣምነሉ ነገር። እሺ፣ ካሊእ። ስለለይደለየ ቢዚ ልብሎ ድዩ? ከምኡ እዩ ልወስዶ። ቢዚ ኮይኑ ክኾን ይኽእል እዩ። ያን ያህል ኩሉ ግዜ ዶ እኒኦ እዩ? ሓንቲ መዓልቲ እኮ እንትን ኖርማል እዩ። ግን መብዛሕትኡ ግዜ ቢዚ እየ ኢሎም እኮ ሰሙን ለይዋግዑ ሰባት እኮ እኒኦም። ኣብ ሪሌሽን ኮይኖምስ ቢዚ ስለዝኾነ እኮ እዩ። ቢዚ ስለዝኾነ ይኾነ። ቢዚ ነገሩ ነገር ስለሌለው እዩ። ካሊእ ነገር። በቃ ወድስ ንልፈትያ ጓልስ በምን ታምር ግዜ ካሊእ ለሺ፣ ካሊእ ወስኸላ። ካሊእ። ካሊእ እንታይ እኒኦ? ቢዚ ኣንኤክስፔክትድ። ኣንኤክስፔክትድ ወይ ነይሩ። ኖ፣ ቢዚ እየ። ኣይ፣ ሓሪፍ እይታ እዩ። እሺ፣ ካሊእ ኸ? ካሊእ እንታይ እኒኦ? ግሪን ኸ? ግሪን ፍላግ። ወዲ እንትን ኩለል እየ ትብልዮ። እሺ። ኣይ፣ ማለት ኮይኑ እኒኦ፣ ተኾይኑ ክጠፍእ። ሬድ ፍላግ ብዙሕ እዩ፣ ብዙሕ እዩ እንደውም ሬድ ፍላግ። ዋላ ፐርሰናሊ ካብ ናይ ክልኤ ሙቼ በቃ ከምኡ ወድስ ከምዚ ተኾይኑ ንዓይ ሬድ ፍላግ እዩ ትብልዮ ነገር። ቤስት ፍሬንድ ኣለዎ። ኣይ፣ ቤስት ፍሬንድ ኣብ ሓደ ሓደ ይሰርሕ እዩ። ሓደ ሓደ ለለ ወዲ ንቤስት ፍሬንዱ እንትን ስለዝኾነ ብጣዕሚ ቦታ ስለልህብ ንገርል ፍሬንዱስ ኢቭን ክትከኣል ይኽእል ዓይነት ለ ክኾን ይኽእል እዩ። ብምሉእ ኣዩ። ሓደ ሓደ እኒኦ ቤስት ፍሬንድነት ብጣዕሚ እንትን ዝኾኑ፣ ግን ሓደ ሓደ ቤስት ፍሬንድ እያ ምናምን ገለ ሳክት እዩ። ዝኾነ ፍሉጥ እዋ ቤስት ፍሬንድስ እና እንትን። እዋ። ካሊእ ሬድ ፍላግ ለለ መዓት ጓላት ሕዚ ኢንስታ ምናምን ፈለው ንገብር ያው ሬድ ፍላግ እዩ። እንድሕር ለይጥቀመሉ ምናምን ሲጀመር ሶሻል ሚድያ የድልዩ። ዝኾነ ማለተይ ዝኾነ ንባዕሉ ለይጥቀመሉ ተኾይኑ እዚ ኢንስታ ፈለው ገበርኩ ላይክ ገበርኩ ምናምን ና ጓላት ዝብል፣ እንደገና ለ ናይ ጓላት በርዝደይ ክበፅሕ ተሎ ናይ መዓት ስቶሪ ለእቲ ሃፒ በርዝደይ ምናምን ገለ ላለ ትቐርቦ ተለይ ኮይና በስተቀር ብጣዕሚ ናይ ሓንቲ ንሓንቲ ገለ ብዙሕ ለእቲ እኒኦ ወዳት። ሃፒ በርዝደይ ላበሉ መዓት ለእቲ እኒኦ ሕዚ። እሱ ዳ ሬድ ፍላግ እዩ። ኣነ ግን ብሓደ እሱ ኢለ ብሓደ ወገኑ ክሪኦ ተለኹ ሲ ዘምሃሞ ብጣዕሚ ለእቲስ ጥያቄ እኒአ ነዋይ ኤዘር ሪማይንደር ዳመለው ድዮም ዝዝክርዎ ኣለውስ ብናማን ስርሐ ኢሎም ናዘን ኣጓላት በርዝደይ ልሽምድድ ኣለዉ ተኮይኖም ብወድላ ኣነ ሬድ ፍላግ እዩ ክሎ ተረዲካ ድዩ ስለኾነስ ሰብ ኢሉ በቃ በርዝደይ ዝኣክል ናብ ኩለን ኣጓላት ለይርስዕ ተኮይኑ ዝኾነ እንትን እኒኦ ወይ። ወይ ሰ እቲ ሜንሽን ተትገብሮ ትኾን። በቃ ወይ እሱ ኢላ ሪማይንደር መሊኡ ኣረ ነው ወይ እንድዕ ብሃመይ ክዝክሮ ይኾኑ። እሺ ካሊእ ኸ ኔኪ? ካሊእ የብለይ። በቃ ዘይምቻይ ሬድ እና እንትን ላ ቅድሚ ሓዳር ሴክስ ብጣዕሚ ላልርብሽ ሬድ ፍላግ እዩ። ክፅመም ለይኽእል ወዲ እኒኦ፣ ብሆም ብሬክ ኣፕ ዝገብሩ ወዲ እኒኦ። ብሆም ዝገብሩ እኒኦ። ካብኡ ዝኾነ ስለ ለይፎትያ ዝነበረ እምቢ ንሴክስ ኢሉ ማንም ንልፎትያ ጓል ኣይፍለየን እና ሴክስ ልጥይቕላ ቀይሕ ባንዴራ እዩ። ኣብ ዝኾነ ቪድዮ ላረኹ ሲ እዚ ማቹሪቲ ኦር ዓለም ተረዲኣትካ ዝበሃል ሲ እዚ ና ሴክስ ፕሌዠር ሲ ብካሊእ ነገር ተተኪእካዮ እዩ። እዚ ሴክስ ልበካ ነገር ሲ ኦኬ፣ it can be ብፍቕሪ ኦር ብልኾነ ነገር። እዚ ፕሌዠር እሱ ሲ ብኻሊእ ነገር ተቐይርካ እዩ። ኦኬ፣ ብልኡ ለይትግዛእ ዓይነት ሰብ ተኾይንካ ኢኻ። ተቐይርካ ይኮንስ ኮንትሮል ትገብሮ ትኸውን። ኮንትሮል፣ እወ። ተቐይርካ ይኮን፣ ዝኾነ እሱ እኮ እዩ። ከም ሓደ ኣድላይ ነገር ክኾን ይኽእል እዩ እኮ እሱ። ግንስ እዚ ፕሌዠር፣ እዚ ካብኡ ተግንዮ ፕሌዠር ሲ ብኻሊእ ነገር ክብለካ ተለኹ፣ ብኻሊእ ነገር ክብለካ ተለኹስ፣ ካሊእ ወይ ትእልሾ ተለኻ፣ ወይ ልኡ ለይትግዛእ ዓይነት ሰብ ተኾይንካ ኢኻ እስኻ በቃ ዓለም ኣሸኒፍካ ኢኻ ትበሃል። ዳትስ ዋይ ዓለም ሓዲጉ ከይዱ ዝበሃል ሲ፣ ሴክስ እኮ እዞም ልምንኩሱ ገለ ዝበሃሉ ሰባት ሲ፣ ሴክስ ሓዲጎም እዮም፣ ዓለም ሓዲጎም ከይዶም ዝበሃል ዘሎ ሴክስ የለይ፣ ገርስ የለይ፣ እሱ ኣሸኒፎም ስለ ዝኸዱ እዮም ዓለም ሓዲጎምዋ እና ዓለም ኣሸኒፎም ዝበሃሉ። እና ዳትስ ራይት፣ ዝኾነ ሴክስስ መጀመርታ መስፈርትስ ክኾን የብሉ ኣብ ሪሌሽንሺፕ። ካብኡ ሪስፔክትፉል ተኾይንካ፣ እንታይ ነረ ካሊእ? ሬድ ፍላግ እንታይ ነረ? ዝኾነ ሶሻል ሚድያ። ሶሻል ሚድያ እንድሕር ናጓላት ብርዚል ይትእቲ፣ ቅድሚ ሓዳር ሴክስ እንድሕር ለይትጥየቕ ኮይንካ፣ ያው ትፍተፈል ኢኻ፣ ዕድልካ ሞክር። ባዕልኻ ንምነ። መልክዕ ከ ማተር ይገብር ዶ? እዚኣ ኦነስት ኮንክ መልስ እያ። ሓቂ ኮንክ፣ ብሓቂ መልስ እያ። ኖ፣ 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 እስኺ ባ ወይ በቃ ኣብ ሪሌሽንሺፕ ሲ፣ ወይ ኣብ ሪሌሽንሺፕ ለይኮነስ፣ ቤዚክሊ ኣብ ሪሌሽንሺፕ ምስ ኣተኻ ተኾይኑ፣ በቃ መልክዕ ማተር ይገብር። ግን እዚ ሰብ መጀመርያ ኣትራክሽን ክህሉ ተኾይኑ ሲ፣ እዚ ፐርሶናሊቲ ድዩ መጀመርያ ክስሕበካ ልኽእልስ፣ ወይስ ዝኾነ በቃ ክህልዮ እኒኦ? መልክዕ ማለት ባይ ሰንስ፣ ባይ ዘ ወይ፣ እዚ ፈጣሪ ዝሰርሐሉ ገጽ ብቻ ለይኮነስ፣ እኒኦ፣ ዩ ኖው፣ ባዕልኻ ጽሬትካ ትሕልዮ ምናምን ምናምን ነገራት ተሓዚ፣ ከምኡ ከ ማተር ይገብረክ ዶ ንዓኺ? ማተር ለይምግባር እንትን ለይኮነማ፣ መጀመርታ ክትብል ክትተኣታቱ ተለኻ፣ እሱታት እዩ በርኻ ዶ? ምስ ኣተኻዮ ኢኻ እዚ ባህርያት ምናምን ገለ ትፈልጦ። እሱ እዩ። ቤስት ፍሬንድ ጸኒሕካ ሕዚ ንኣብነት ብባህርያት ኢኻ ኣትራክት ትገባበርና። ኣነ ሞር ካብ መልክዑ ሲጀመር ኣብ ወዲ እኳ ንሕና ያን ያህል መልክዕ፣ እዚ ያን ያህል ቆንጆ ገለ ኣነ ኣይብል። ብዙሕ ደስ ኣይብለኒ እዋ፣ ግን ቆንጆ ክኾን እኒአዎ፣ ግን ብጣዕሚ ቆንጆ። ኣሜ፣ ብመልክዕ ልበልፀኪ፣ ሕዚ ሓድሻ እንታይ ልበሃል እኒኦ ሲ፣ ክልተ ቆናጁ ብሓደ ክኾኑ ይኽእሉ እዩ መብዛሕትኡ ግዜ። በቃ ክልቲኦም ምስ ተፀበይቲ እዮም ዝኾኑ፣ ተረዲካ ድዩ? እሱ ለስ፣ ባይዘ ኣወዳት ኮይኖም እዞም ብጣዕሚ ቆናጁ ዝኾኑ ኣወዳት ማለት እዩ። ኣቴንሽን ይፅበዩ እዮም፣ በቃ፣ ወይ ባዕሎም መጀመርያ ክድወለሎም እዮም ዝፅበዩ። በቃ፣ ደስ እዮም፣ ከምዚ ጓል፣ ና ጓል እንትንስ ኤክስፔክት ይገብር እዩ፣ ባዕሉ ክልከፍ እዩ ዝደሊ ምናምን፣ ተረዲካ ድዩ? ብካሊእ ሳይድ ከይትርድኦ፣ ኣይ፣ ባለ ተረዲኩም፣ በቃ፣ እኔ ስምዒት ግዴታ ተደላይ ኢልካ ኢኻ ትሓስብ። ክልተ ክኾን ይኽእል እዩ። ልበልፀኪ፣ ብመልክዕ ልበልፀኪ ዲ ክትደሊ ወይስ ትበልፅዮ? ውይ፣ ልበልፆ። ንምንታይ? ምክንያቱም ዝኾነ ኢቭን ማለተይ ፍቕራዊ ኣየለ ክበዝሕ የብሉ። ኦረዲ ከም ዝበልካዮ ንስኻ ዝኾነ እንትን ክግበር ምናምን ገለ እዩ ዝደልና። ሞር እሱ ዝኾነ ኣነ ኣትራክት ክገብሮም እዩ ሞር ካብ ኣነ። እንትን ከዓ ኣውፀለኺ ሲ፣ ዝኾነ ሃምዞ ኣብ ዝኾነ ቪድዮ ከላ ኣይ ቲንክ ሰሪሕካ ነይርኺ መሲል ንርእያ ነይረ። እስኻስ ምስ ትፈትዮ፣ ብጣዕሚ ትፈትዮ ሰብ ግን እሱ ንዓኻ ኬር ለይገብር ዶ? እዚ ሴናሪዮስ ዝኾነ እሱ ኬር ይገብረልካ ወይ ለለ እስኻ ከመይ ነይረ እዚ ካልኣይ? በዛ ናዕልኻ ደሞ ይቐየራ ችግር የለን። ብቻ ኣነ ሕዝስ ዝኾነ ብጣዕሚ ትፈትያ ግን እሳ ለይትፈቲ፣ ምንም ኬር ለይትገብር ዶ ይሕሽ ወይስ እሳ ንዓኻ ብጣዕሚ ትፈትየካ ግን እስኻ ምንም ደዓ ኬር ኣይትገብረላ እዩ? ኣይዋ፣ ከምኡ ኬር ለይገብረልካ ተኾይኑማ ከቢድ እዩ። ግን በቃ ፍቕርሲ መን እዩ ዝበዝሕ ዘሎ? እሱ በይበልጥ ክትፈትዮ ዶ ትደሊስ ወይ እሱ እስከ ጥግ ንፈትየኪ? እሱ እኳ ክፈትየኒ። ኦረዲ ሰበይቲ ኮይና ሰብኣያ ለይትፈቲ እኮ የላይ። ዋላ ከይፈትየት ኣትያ ምናምን ገለስ ትፈትዮ እያ። እና ኣነ እሱ ልፈትየኒ ክኾን እኒዎ ሞር። ኣነስ ምፍታየ ይቐሪ። ኦረዲ ትሪት ተገይርኒ ምናምን ገለስ ትፈትዮ ኢኻ፣ ተፍቅሮ ኢኻ። ሰብኣያ ለይትፈቲ ሰበይቲ የለን። እና ብምልማድ ስለዝኾነ አብዛኛው ኣብዚ እሱ ክፈትየኒ እኒዎ። ኣብዚ ምርጫ ክትመርፅ ተለኽሲ፣ እንትን ዲኺ ማለት ሕዚ ክብለክስ፣ በቃ ተፈትዩኒ እዚ ሰብ እሱሲ ድሕር ብጣዕሚ ልፈትየኒ፣ በቃ if he loves me enough፣ እዚ ሰብ እሱስ ናይ ክገብሮ እየ ኢልኪ ዲኺ ትሓስብ ወይስ በቃ እስኸ ደ ሳምሃው ክትፈትዮ ትኽእል ተለኺ እዩ? እሱማ ንእሽተይ ትፈትዩኒ ኢኻ። ኦኬ። ተወሰነ ሞር ዋላ ተለይ ኮይኑ ተወሰነ ኣይ ደስ በሃሊ ምናምን ገለ ኢልካ ለኮ ኣቲኻ ትፈትዮ ኢኻ። እንዲያውም ልዕሊ እየ ትፈትዮ። እዚ መጀመርታ ልፈቱ ነበረ እኮ ዝኾነ ይገላበጥ እዩ ዝኾነ ሰዓት እና እሱ ስለለይቐሪ ያን ያህል ዝፀልኦ ምናምን ክኾን የብሉ፣ ግን ንእሽተይ ና ፍቕሪ ስሜት ተሃልዩንስ ፀኒሓ። ኣብ ዝኾነ ቪድዮ ከ እንታይ ነይረ እዚ፣ ሰበይተይሲ ኢልዎ፣ ተቐለድኩ፣ ትናደድ፣ ትኹሪ፣ ሱቕ ተበልኩ፣ እንታይ ኮይኑ ሱቕ ኢሉ ኢላ ትኹሪ። ዝኾነ ሒዘ ተመጻኹ በቃ የናድዳ። ምንም ነገር ተገበርኩስ በቃ ደስተኛ ኮንቲ፣ ግን በቃ ሓዳር ገይሮም ወሊዶም ምናምን እዮም እኒኦ። እናስ እንታይ ኮይነ ግዛይ ዶሲ ቀዳማይ ምርጫ ስለ ዘይነበርካ እዩ ኢሎ። ዝኾነ ግዜስ ድሓር ሓዳር ትገብር ተለኻ፣ ሰትል ትገብር ተለኻሲ በቃ ሰትል ክገብር ስለ ዘለኒ ወይ ሓዳር ክገብር ክወልድ ስለ ዘለኒ ኢለን ሰትል ኣብ ዝገብራሉ ግዜስ በቃ ስኢለን እየ ምሳኻ እኒኦ ኣንበይሲ ምንም ተገበርካ ምንም ዋላ 1000 ተፈተኻያ ትሪት ተገበርካያ ግዛዕስ እንትን ከይትብል ትኽእል እያ። ኣይክመጽእ ይኽእል። ግን ዝሃሙ ዓይነት ሜንታሊቲ ሕዚ ይመጽእ ኣሎ። ሕዚ ንኣብነትስ ከምዚ ዝና ሲንግል ማም ዝኾነ ዓይነት ኣተሓሳስባ ሃሙ ነገርስ እንደውም ሕዚ ብጣዕሚ የብል ኣሎ። ዝኾነ ኢቭን ምስ ወዲ ወዲ ላይ ምምርዓይ ወይ ዝኾነ ወዲ ኣብ ጎነይ ምህላይ ምናምንስ ግዴታ ይኾነ ነገር ለሎ ኣተሓሳስባ እኒኦ እና ሕዚ ሃመይ ትርእዮ እዚ ሃሙ ነገር ኣተሓሳስባ? እንድሕር ኣብ ሓዳራ ደስተኛ ተለይኮይና ሓንቲ ጓል ፍትሕ ያው ብእንትን ብፈጣሪ ደኣ ጽቡቕ ይኾነ እምበይ ፍትሕ ኖርማል እዩ። ማለተይ ተፋቲሓ ሲንግል ማም ኮይና ክትዓቢ ትኽእል እያ። ኣባላት ባይዘ ጠንካራታት ኢና። እናስ ኣይኸብዳይ። ካብ ምስ ለይትፈትዮ ወዲ ትነብር ኣነ ክፈሊ ነይረ እየ። እናስ ጠንካራ ብቻ ትኾን እምበይ ቀሊል እዩ። ኣብ ሓዳር ካብ ተልዓለ ማለት እዩ። ኣብ ሓዳር መን እዩ ታዛዥ ክኾን ዘለዎስ? ታዛዥ ክበሃል ተሎስ ሞር ዙ እንትን ክገብር ዘሎ። ሕዚ ሰበይቲ ንሰብኣያ ተኽብር ትእዘዝ እኒዋ፣ እንትን ትብለሉ እኒዋ። ኣብዚ ሕዚ ዘሎ ጀነሬሽን እንደገና ሚስ ኣንደርስታንድ ዝገብሮ ኣጓላት እኒዋ። ተኽብር እኒዋ፣ ትእዘዝ እኒዋ፣ ናይ ባርያ ትኾን እኒዋ፣ ኣገልጋሊት ትኾን እኒዋ ክበሃል ተሎሲ ብካሊእ ወይ ዝወስድዎ እኒዋ። ንስኻ ከመይ ትርእዮ? ኣገልጋሊት ክበሃል ተሎ ሕዚ እኒዋ ናዩ እያ። ተረዲእኪ ድዩ? ናዩ ክበሃል ተሎሲ ብካሊእ ሚስ ኣንደርስታንድ ዝገብሮ ኣጓላት እኒዋ። ምክንያቱስ ማዕረ ኢና እኒኤና ኣብዚ ሓዳር እምበይ ሕዚ ኣነ እንታይ ይሓስብ ሞር ሪስፔክት ክበሃል ግብኦ ሞር እዚ ሓዳር እንትን ዝገብሮ ዘሎስ ዝወዲ እዩ። እና ዝወዲ ሞር እንትን ክግበር እኒኦ ኢለ ይሓስብ። ዝወዲ፣ ኖ፣ እሱ እኮ እሞ ለይርደኩም ኣሎ። ዝወዲ በቃ ሞር ደገ ውዒሉ ስራሕ ስለ ዝሰርሕ ምናምን ኢኳል ሳላ ኣብ ገዛ ክንደይ ቆልዑ ተዕብላ እያ ትወልድላ እያ። እንዲያውም ሓዳር ምስ ኣትየትኩን ንጓል ይኸብድ። እሱ ስለ ለይርድአኩም ይኾን እዚ እንትን ዝመጽእ ኣሎ እምበይ ኢኳል ትኾን ኢካ ኣብ ታዛዥ ምዃን እንትን ታዛዥነቱ ይፈላለ እዩ እምበይ ንስኻ ንሰበይትኻ ተብላ ትእዝዘላ ነገርና ንሳ ንሰብኣያ ትእዝዘላ ነገርስ ተፈላለዩ እዩ እምበይ ኢኳል ክኾን እዩ። ኣይ፣ እንታይ ድዩ ሲ፣ ሓደ ሻዕ ዝኾነ ኣነ ብናዕሊ ልናገሮ ነገርስ፣ ሓደ ምስ ኣጓላት ኣሕዋት ትዓቢ ተለኻ ብደንቢ ይርደካ እዩ። እዚ በቃ ኣጓላት ከመይ ዓይነት ላይፍ ከም ዘለወን። ሲና ምስ ኣወዳት ነነጻጽሮ እሞ ሲ፣ በቃ እሕና ልኸፍአና እሰን ሓሪፍ ለለዋ ይመስለካ። ግን ኢንፋክት በቃ ተጻራሪ፣ ተረዲካ ድዩ? ካልስ ሕዚ ሓደ ሻዕ ዝኾነ ካልኩሌሽን ንጥቀም ኣብ ሪሌሽንሺፕ ኣብ ሓዳር ግዛዕ ሲ ካልኩሌሽን የብሉ። በቃ እግዚኣብሔር ይባርኸልካ ትኽክለኛ ጓል ተግኒኻ ሲ ምንም ስኻ ዶሚናንት ኩን ሳብሚሲቭ ኩንስ ምንም ችግር የብሉ። ተረዲካ ድዩ? እቲ ዋናስ ምርዳእ ምክባር እዩ ተሃልዩ ኣብ ውሽጥኻ እዩ። እና ኣጓላት እሱና ዲስሪስፔክት የለ ንገብር ወይ እንታይ እሞ ጓል እኮ ከምዚ ትኾን እኒዋ ክንብል ተለና ሲ ኣነ ከ ከመይ ይኾን ኣለኹ ኢና ንሓስብ እኒና። ምክንያቱም በቃ ኣጓላት ልሕልፎስ በቃ እዚ ብጣዕሚ ልኸብድ ስትራግልስ ብወዲ ልመጽእ ችግር እዩ። ብተፈጥሮ ግዛዕ ልወሃበን ለይኮነስ እቲ ምክንያቱስ ወዲ እዩ። ተረዲካ ድዩ? ዋላ ሓሲብካ ናብ ተመሊስካ ለለ ናብ ኣዳም ሄዋን ዋላ ከይመልሱና እምበይ ናብኡ ከይትኸድ ግን በቃ ኣብዚ ንነብሮ ኣለና ኣብዚ ነባራዊ ዓለም ሲ በቃ ብዙሓት ኣጓላት ከቢድ ህይወት ከሕልፋ ካብ ልገረንስ ምስ ወዲ ልተተሓዘ እዩ። ኦፍ ኮርስ ንባዕለን ናብ ምርጫ ምናምን ክትሓዝ ይኽእል እንድዩ፣ ግን ዋላ ኣይትፈልጦ፣ you never know ምስ መን ከም ዘለኻ ምስ መን እንትን ከም ትብል፣ ሰብ ክቕየረካ ይኽእል እዩ። ግን ዝኾነ ኮይኑስ በቃ ሪስፔክት ክህልየና እኒኦ። ናይ ፔን ክርዳስ ግዴታ ሓፍቲ ክህልየካ ኤክስፔክት ትገብር። እሱ እኮ እሞ ለይርድአኩም ኣወዳት። ዝኾነ በቃ ምስ ጓል ገዛ ውዒልኺ ዝገይርኽስ ብስሩ ናህና ኣብ ገዛ ተትንቀያየር እሞ ንሓንቲ መዓልቲ ኩሉ ነገር ክርድአኩም ነይሩ እዩ። እና ጓላት ብጣዕሚ ከቢድ። እስኹም ኦልሬዲ እና ርእሲ እንትን ድኻም ተሃለኩም ንእሽተይ ዝኾነ ማለተይ ከምዚ ዝተእተየ እዚ ከውፅእ ምናምን ገለ ናይ ቅርሺ ሒሳብ ኮፍ ኢልኩም ሕዚ ንኣብነት መሸጢ ዝኾነ ነገር ተሃሊኩም ኮፍ ኢልኩም ኢኹም ትውዕሉ። ኣጓላት ግን ምስ ደቅና ምስ ኣብ ገዛ ንሰርሖ ምግቢ ሰራሕኹ ለይቲ ተለዓልኩ ምናምን ሰሃር ባይዘወይ ግን ካብኡ ኣይርድአኩም። ከምኡ ኢላ ለለ ሬዲ ኮይናትካ ክትጸንሕ ኢኻ ትደሊ። በቃ እኒኦ እሱ ደባሪ በቃ ዝኾነ ነገር። ናብ ደገ ትጥምቱ። ንምንታይ ሰበይተይ ገለ እስኹም ትገብርዎ ኣለኹም ነገር ለይተረእየኩምስ? ንምንታይ ከምዚ ለይትኾን? ንምንታይ ለይትቁንጂ? ንምንታይ ከምዚ ገለ? እንደውም ባዕላ ዲና ባዕልኺ ዝሰራሕካያ ዝኾነት ቪድዮ እኮ ነይራ። ኣህሙ ነገር ሕዚ ሲ ንባዕልኹም ላወዳት ኢላ ሰርሓቶሞ። ሕዚ ንባዕልኹም ረእይዋ እሞ፣ ንባዕልኹም ኔኹም ፐርሰናሊቲ ዛስኻ ዝኾንካ ሕዚ ኖቫስ ዛ ኖቫ ዘለኻያ ሲ ልጓልኻ ሲ ትምነያ ዶ? ሱስ ንባዕልኻ ልጓልኻስ ትምነያ ዶ? ምናምን ዝብል ቪድዮ ነይሩ። ኣብዛኛው ሰብ ሕዚ እርግጠኛ እየ ኣይምነይ። ሳክት ምምነ ገለ ይብል እምበይ ምስ ገርልፍሬንድ ዝገብሮ ኣከባውና እርግጠኛ እየ ንጓላስ ኣይምነየሉ። ዋላ ንባዕሉ ላገበሩ ንውዕል ሕዚ ንኣብነት ክለብ ምናምን ለኣቲ ዝኾነ ሱስ ለለዎ ምናምን እንተኾይኑ ሓደ ወዲ እርግጠኛ እየ ንጓሉ ኣይምነይ። ከምኡ ግን ትኽክል ለሎ እዩ ዝመስሎ ኣብዚ ሕዚ ሰዓት ብጓሉ ወይ ብሓፍቱ ኢማጂን ክገብሮ ተሎ ግን ሕዚ ንስኻስ ጓልኻ ምስ ዝኾነ ማለተይ ከመይ ኢለ ከረድአካ? ለይኮነ ዓይነት ሰብ። ለይኮነ ዓይነት ሰብ ትቐርብ ተላና ንስኻ ከምኡ ኮይንካስ ኣብ ጓልካ በቃ ይረአየካ እዩ እዚ ነገር እሱ። ኣብዛ ዴት ትገብራ ኣለኻ ግን ምንም ኣይረአየካ። እና ጥዑይ ለሎ ሰብ ይመስሎም ደ ኢማጂን ግብርዎ። ፋክት፣ ኣይ፣ ትኽክል እዩ። በቃ እዛ እንትን ከያ፣ እስኻ ንሓፍትኻ ትምነየላ ዓይነት ሰብኣይ ክትኾን ሞክር። ኣጓላት ለለ ኢቭን ሓፍትኻ ሕዝስ ዝኾነ ምስ ዝኾነ ወዲ ሴክስ ተገይራ እና ገርልፍሬንድካ ምሳኻ ሴክስ ተገይራ ከመይ ትሪኦ? እቲ የናደካ፣ ኣይ፣ እቲ ብጣዕሚ ዶ ትናደድ፣ በቃ ዝኾነ ትቐትላ ትብል። ኣብቲኣ ግን በቃ እንትን እናስ ኣይ ብቻ ኣጓላት በቃ እንታይ ድዩ ሲ፣ በቃ ሕዚ ስማርት ኹና ክበሃል ተሎ ሲ፣ በቃ ምርጫ እዩ እኮ። ኩሉ ሻዕ ለባላሸካስ ትመርጾ ሰብ እዩ እና በቃ ምርጫ ምጥንቃቕ የድሊ ይመስለኒ። እምበይ ዋላ ሕዚ ሆሞ ኮይኑለስ፣ ጥዑያት ሰባት እኒኦ፣ ተረዲካ ድዩ? ጥዑያት ኣወዳት እኒኦ ብጣዕሚ። እሶም ምስ በቃ ከይሽፈኑ፣ ምክንያቱም እዞም ሕዚ ዶሚኔት ገይሮም እኒኦስ፣ ሲኢኻ እዚ ና ወደ እኒኦ መንሁድ ብቐደም ኢልና ነርና። እዚ በቃ እዚ ወንዳ ወንድነት ክበሃል ተሎ ሲ፣ ብዙ ኔጌቲቭ ወይ በቃ እዚ ፒክቸር ተገይሩ እኒኦ። እናስ እሱ ይኾን እዩ እዚ ወንዳ ወንድነት ዝበሃል። ወንዳ ወንድነት ትርጉሙ ድሕር ትፈልጡ ደሊኹም መጽሓፍ ቅዱስ ኣንብቡ። በቃ እውን እኒኦ። That's it። ሰብ ክነግረካ ይጸበ። ባ፣ ችድ ወዲ ኬኻ ታይ ታሊሰት ወዲ ታይ እዩ? ባ፣ ታይ እዚ ኣምሽሉ ይኣቲ፣ ግዛዕ ነገር። ኣብኡ እዚ ይኾነ እዚ ወንዳ ወንድነት ዝበሃልስ ከመይ ይኾነ? እዞም ኣብ ገጠር ዘለዉ ማሕበረሰብና ዝትረእዎም፣ ከመይ ንጎጆም ንሓዳሮም ምናምን በቃ ተፍ ተፍ ልብሉ፣ በቃ ጻሕርሓር ልብሉ ምናምን። እሱ እዩ ማስኩሊኒቲ ዝበሃል። ተረዲካ ድዩ? ኤኒወይስ፣ ያ፣ እዚ እኮ ስኽ ደልያ። እና ከዓ እሺ፣ ላብ መጨረሻ ኣካባቢ ንኽድሞ፣ ኤዲንያስ ድሕሪ 5 ዓመት ብዙ ሶሻል ሚድያ ትሰርሕዮ ኣለኺ ይኹን፣ ብቻ ና ደገ፣ ኣይ ቲንክ ትመሃር ኣለኺ ለ ኢኺ መሲልኒ። እንደውም ፈተና እኒኤ ንዳልኽ ነይረ። እና ካብ ብዙ ትመሃርዮ ኣለኺ ድዩ፣ ብዙ ና ሶሻል ሚድያ ድዩ፣ ብቻ ብዙ ለለኪ ጆርኒ ክቐፂልኺ ሲ፣ ድሕሪ 5 ዓመት ሲ ኤዲንያ ኣበይ ነግንያ? ያው ናይ ባዕለይ ቢዝነስ ኦን ገይረ፣ ዝኾነ ቢዝነስ እዩ ደስ ዝብለኒ ኣነ፣ ከምዚ ንግዲ ዓይነት ምናምን እና ኣብ ላዕሊ ኣብ ዝኾነ እኒኦ ለቕመጥክዋ። ኣብዚ ደረጃ ዝበፂሕኺ ማለት እዩ። በፂሐ ምናምን ኣብ ሓሪፍ እዩ ግን። እስቲ፣ ከም መዕፀይ ኢለ፣ እንታይ የዝናኒክ? ፊልም ምርኣይ እና፣ ያው፣ ፊልም ምርኣይ። ኮፍ ኢልካ በቃ። ፌቨሪት ሙቪ ናይ ዘ ሃንድረድ መዓት እዩ። ዘ ሃንድረድ ከምዞም ሰርቫይቫል ሙቪ ደስ ዝብለና ኣነ። ያ፣ ያ። ከምኡ ዓይነት ሙቪታት። እና ሰርቫይቫል። So፣ እንትን በቃ በስተመጨረሻ ያው ዲሲ ፖድካስት ከመይ ሪእኽዮ? ከመይ ነይሩ ፃንሒትና ምናምን? በቃ ጀነራሊ ስለ ዲሲ ፖድካስት ዝተወሰነ ነገር ኣለና እሞ። ያው ደስ በሃሊ ሓሳባትኩም ምናምን ደስ ይብል። ደስ በሃሊ። ኣብዚ ዝተፀበኽዮ ዶ ከግኒኽዮ ምናምን ከመይ ነይሩ መጀመርያ ዝሓሰብክዮ? ያው ካብ ዝተፀበኽዎ ንላዕሊ ብደንቢ ተወያይና ኢና። ናይስ። እንትን ኻ፣ ኣብኡ ተለኺ ለለስ፣ ከምዙ ዝሓተትናኪ ወይ ክትብልዮ ነገር ዝግባእ ነገር ተሃልዩ፣ ወይ ለ ንሕና ደስ እዚ መሓተትንስ ኢልኺ ዝሓሰብክዮ ነገር ሞ፣ ወይ ዝሓተትናኪ ነገር ተሃልዩ፣ ጀነራሊ ግን ኣብ ጠቕላላ ኣብ መጨረሻ፣ ተመስግንዮ ደሊ ወይ ነገር ተሃልዩ ብቻ፣ ትብልዮ ነገር ተሃልዩ፣ ኤኒቲንግ። ኣይ፣ ኩሉ ወዲእናዮ ኢና ዝብል ሓሳብ እኒኤኒ። ኣይ፣ እንትና ክምስገን እኒአዎ። ኣነ ሕዚ ላብዚኣ ዕድል እንትን ክብል ዝገበረኒ። ተረዲእኪ ድዩ? ካልኣይ ግዜ ካናዳ ኮና፣ ሕዚ ኢሉ ከም መፋለጢ፣ ከም እንትን እንትን ኢልና እኒኤና። ግን ዝኾነ ከመስግኖ ለለኒ ኣካል፣ ኣብዚ ቲክቶክ ከምዚ ሓሳበይ ክገልፅ ዝገበረኒ ሰብ ትብልዮ ተሃልዩ ምናምን ዳ? ከመስግኖ ዘይኮነ ሞቲቬት ዝገብረና ኣዶናይ። ዝኾነ ፍሪ ኮይንካ ባይ ዘ ወይ ሞቲቬተርና እዩ ኣዶናይ ነጓላት። እና ፍሪ ኮይንካ ንክተዋግዕ ምናምን ገለ ብጣዕሚ እዩ ዝደፋፍእ። እና ፋሚሊ ኩሉ ሳፖርት እዮም ዝገብሩኒ። እና ንኣዶናይ እና ንፋሚሊ እንትን ኢልከና ኢኺ። እና ናይ ዲሲ ፖድካስት ተኸታተልቲ ሎማዓንቲ ለለ ሓሪፍ ዝኾነ ፃንሒት ደስ ዝብል ርግዕ ዝበለ፣ ብዙሕ ነገር እንትን ሃም ዝገበርኩምሉ ተስፋ ላገበርና፣ እንትን ግን ይውሕደናል። ሰብስክራይበር። ሰብስክራይበር ይውሕደና ኣሎ። እና እዚ ቪድዮ ለለ እስከ መጨረሻ ርእይዎ፣ ተተመችኩም ላይክ፣ ተለይተመችኩም እንደገና ኣብ ኮመንት ሴክሽን እዚ ኣስተኻኽሉ፣ እዚ ክስተኻኸል እኒኦ፣ ኔክስት ታይም እዚ ገስት እዚ ከምዚ ሓሪፍ ኣይድያ እኒኦ። ኣይድያ ለለዎ ሰው ኢና እንደሊ፣ ግዴታ ስለልተፈለጠ፣ እንትን ስለልተፈለጠ ይኮነ። ሪኮመንድ ትገብርዎ ሰብ ተሃልዮ ኮመንት ሴክሽን ኣፍሉጥና። እዚ ሓሳብ እዚ፣ እዚ ወጣት እዚ ሓሳብ ስለለለዎስ ኣብ ናይኩም ፖድካስት መፅኡ ሓሪፍ ግዜ ተሕልፉ ኢኹም ምስኡ፣ ሓሪፍ ሜሴጅ ከመሓላልፍ እዩ ትብልዎ ሰብ ተሃልዩ ሪኮመንድ ግበሩና፣ ኮሜንት ፀሓፉ፣ ላይክ ግበሩ፣ እዚ ቪድዮ እስከ መጨረሻ ረእይዎ። እንደገና ለለና ገዛ እንደገና ከየመስገና ክንሓልፍ እንደሊ፣ እና ኩሉ ሻዕ ፓርትነርና ዘላንስ ፓርትነር፣ ዘላንስ ፓርት ኣብ ደስታ ሆቴል ኣከባቢ ንዓዲ ሓቂ ካልኣይ ብርኪ ዝወስድ ዓብዪ ኮብልስቶን ተግንይዎም ኢኹም። ሓሪፍ ዝኾነ ገዛ እዩ። ምስ ፋሚሊ፣ ምስ ፍቅረኛ፣ ምስ ኩሉ ዓይነት ሰብ ዝኾነ ዓይነት ገዛ እዩ። ምፁ፣ ናይ ምግቢ ሓሪፍ ምግብታት እኒአዎም። መፂኹም ኢንጆይ ግበሩ። ዲሲኦም ሊኢኹምና ተልኩም እንደገና ሓሪፍ ዝኾነ መስተንግዶ ተግንይኹም። ብካሜራ መዳይ እንደገና ኣማ ፒክቸርስ እኒአና። ኣማ ፒክቸርስ እንደገና ኩሉ ካሜራ ደድልዮም ኢቨንትታት ምድላዋቱ ወዲኡ ምፁታ ቡክ ግበሩ ይብለኩም ኣሎ። ታንክ ዩ። ዝነበረና ግዜ ሰብስክራይብ ምግባር ኣይትረስዑ። See you till next time.